ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ከተማ ምጽዋዕን ከባቢታት ሰምሃርን ምሉእ ብምሉእ ብስርሒት ፈንቅል ሓራ ምስ ኮነን፣ ዓሰርተታት ኣሽሓት ሰራዊት ደርግ ናይ ኢትዮጵያ ብሰራዊት ሓርነት ካብ ምድረ ሰምሃርን ወደባዊት ሉል ቀይሕ ባሕርን ምስ ተሓግሐገን፣ ዳግም ናብ ምጽዋዕን ከባቢኡን ተንከስ ኢሉ ንኸይወርድ፣ ኣብ ግንባር ጊንዳዕ ንዓመት ምሉእ ከቢድ ምርብራብ እዩ ተኻይዱ። ኣብዚ ምርብራብ እዚ ኣብ ዝተኻየደ ናይ ዓመት ምሉእ ዕረፍቲ ዘይብሉ ውግእ፣ ጀጋኑ ተጋደልቲ ህዝባዊ ግንባር ሓርነት ኤርትራ ከቢድ መስዋእቲ እናኸፈሉ፣ ነቲ ኣብ ስትራተጅያውን እምባታትን ከባቢታትን ብምዃን ንተጋደልቲ ረጊጹ ክሓልፍ ዝፍትን ዝነበረ በብዓይነቱ ክፍለ ጦራት ጸላኢ ኣደዳ ሞትን መቑሰልትን እዮም ዝገብርዎ ነይሮም። ምዑታት ተጋደልቲ ህዝባዊ ግንባር ስኖም ነኺሶም ነቲ ግንባር ስለ ዝተኸላኸሉሉ፣ ጸላኢ በታ ዝተሓነቓ ጎረርኡ ረፈቕ ክብልን ክዓፍርን፣ ኣብ መወዳእትኡ ድማ ካብ መላእ ኤርትራ ክሕግሓግን ክኢሉ እዩ። ኣብ ናይ ሎሚ ትሕዝቶና እምበኣር፣ ክቡራትን ክቡራንን ተኸታተልትና፣ ኣብ ግንባር ጊንዳዕ ኣብ ዝካየድ ዝነበረ ናይ ምርብራብ ኣህላኽን ህልኽ ዝዓብለሎን ግጥም፣ ካብ ክፍለ ሰራዊት 61 ብርጌድ 81 ዝኾኑ ተጋደልቲ ሓደራ ገብረመድህን ገብረስላሴ ቀሺ፣ መራሕ ሓይሊ ዝነበረ፣ ሃብተገርግሽ ተኽለማርያም ኣርግፈሉ፣ መራሕ ጋንታ ዝነበረ፣ ተኽለማርያም እስቲፋኖስ ተስፋይ ወዲ ስቲፍ፣ መራሕ ጋንታ ዝነበረ፣ ከምኡውን ዑቕባማርያም ትኩእ ውበ ወዲ ውበ፣ መድፋዓጂ ዶሽካ ዝነበረ፣ ብዛዕባ እቲ ዝነበረ ኩነታት ተዘክሮኦም ንድሕሪት ተመሊሶም ኣካፊሎምና ኣለዉ። ንሎሚ ቀዳማይ ክፋል ሒዝናልኩም ቀሪብና ኣለና። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከምቲ ኩሉ ግዜ እንገብሮ፣ ንሎሚ ሓንቲ ካብ ጅግንነታዊ ደርፍታት ከነቕርበልኩም ኢና። ደራፊኣ ባዕልኻትኩም ፍለጥዎ፣ ንሕና ድማ ኣብ መወዳእትኡ ስሙ ክንጠቕሰልኩም ኢና። ኣርእስቲ ናይዛ እነቕርበልኩም ደርፊ ሓየት እንታ እትብል ብቋንቋ ትግራይት ወይ ትግረ እተደርፈት እያ። ከምቲ ልሙድ እንብለኩም ከኣ፣ ነዚ ትሕዝቶና እዚ ሼርን ላይክን ክትገብርዎ፣ ኣውራ ድማ ሳብስክራይብ ብምግባር ክትተሓጋገዙና እናተላበና፣ እንተኽኢልኩም ብመገድታት ትዊተር፣ ኢንስታግራም፣ ፌስቡክን ካልእ ማሕበራዊ ሚድያታትን ሼር ብምግባር፣ ናብ ኩሉ ኤርትራውን ፈታዊ ኤርትራን ከም ዝባጻሕ ንምግባር እጃምኩም ክትገብሩ ከኣ ብትሕትና ንሓተኩም። ነዚ ቪድዮ ምርኣይ ክትጅምሩ እንከለኹም፣ ሼርን ላይክን ብምግባር ክትጅምርዎ ናይ ወትሩ ለበዋና እዩ። ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኖ ኣዜማ ዋድቓላ ኣጋሓማ ሓየት እንታ ዜማ። ሓየት እንታ መንበዲርካ ብኣማን ኣማን ኣማን ኣጋሕካ ወኣባይካ ይታስኖ ኣዜማ ዋድቓላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩ ትደረር ሳኪ እንተ ምንባሮ ትወስርር ሓፂኒ ኮም ኣብ ጠንቀ ወሳትር ኣበለም ትወደ ክምበርቅ ስምምታ ተልጋት ከግል ኣባያት ኣድማይለት በድል ቀሎት ወዴት ትኣድብር ኣሳድር ኣሳድር ኣለብካ ሕላለ ምዘን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ግንደል። ሽመይ ሓደራ ገብረመድህን ገብረስላሴ ይበሃል። ማዕርገይ ሌተና ኮሎኔል እዩ። ኣብዚ ምብጋስ ናይ ፈንቅል ዝነበረሉ እዋን ኣነ ከም ሰብ ምስ ካልኦት ብጾተይ ኣብ ቁሽ ዝበሃል ቦታ ናይ ኣካዳሚ ትምህርቲ ኢና ንመሃር ኔርና። ኣብታ እዋን እቲኣ ሸዓ ወዲእና፣ ሸዓ ተፋኒና ማለት እዩ። ካብ ኣስማጥ ተበጊስና ኣብ ዳሪቀል ምስ መጻእና ኩለን ኣሃዱታት ኣብኡ ተቐሪበን ጸኒሐናና፣ ወሪደን ተን ኣሃዱታትና ማለት እዩ። ብርጌድና ብምሉኡ ኣብኡ ወሪዱ፣ ማካይን ተቐሪበን ኣብኡ ጸኒሐናና፣ ተሰቐሉ ተባሂልና ተሰቒልና ተበጊስና። ነፍዓበት ገጽና ምስ ተበገስና፣ ዋእ፣ ናበይ ኢና? ጎላጉል ኢና መስለኒ። ሕጂ ኣለካ ትንታነታት፣ እቲ ተጋዳላይ ዝህቦ ተኣሽሙ ምስቲ እንዳ 85 ኣብቲ ጎልጎል ናይ ዒን ስለ ዝነበሩ በቲ ከባቢ በዓል በሪጠ፣ ንሕና ናብኡ ኢና መስለኒ መጥቃዕቲ ክንገብር ኢና። ገለ ከምዚ እቲ ኩሉ ነናቱ ይትንትን ነይሩ። መጺና ኣብ ዓበት ሓሊፍና ኣብ ዒን ውዒልና ማለት እዩ። ዕለት 6 እዩ ነይሩ ዝወዓልናሉ። ካብኡ እንደገና ተበጊስና ኣብ ዒን ውዒልና፣ ለይቲ ካብኡ ተበጊስና ላባ ኣቲና። ኣብ ላባ ምስ ኣተና ሕጂ ኣብኡ እውን እቲ ትንተናታት ኣይተረፈን። ንድሕሪ መስመር ኢና፣ ኣብ ሰሜናዊ ባሕሪ ኢና ገለመለ ዝበሃል ነይሩ። ኣሃዱታት ከኣ ብዙሓት ነይረን ሽዑ። ንሕና ብርጌድ 81 በይኑ ነይሩ፣ 13 ናይ 61 ነይሩ፣ ናይ 96 ነይሩ፣ እንዳ 70 ነይሮም። ኩሉ እቲ ሩባስ ኮታ ንሕና ኢና መሊእናዮ ውዒልና እቲ ሰራዊት ማለት እዩ። ካብኡ ተበጊስና ላባ ኣቲና፣ ካብ ላባ ውዒልና ናይ ምሸት ለይቲ መን ኢኻ ትብሎ ቀረዋርሕ ትበሃል ቦታ ኣብ ኣፍ ግርግር ንላባ፣ ኣብ መንጎ ላባን መንጎ ኣፍ ግርግርን እያ እታ ቦታ። ኣብኣ ውዒልና። ኣብኣ ሕጂ መግለጺ ተዋሂቡና ማለት እዩ። መራሕ ብርጌድና ሳልሕ ዑስማን እዩ ነይሩ። ማእከልነት ቦጦሎኒ በዓል ወዲ ኣብርሃ ፍስሃየ ኣብርሃ ነይሮም። ገለመለ በዓል ዓንደ ማርያም ገለ ምታሽሙ ስለ ዝነበረ ኣብኣ እታ መግለጺ ትወሃበና ማለት እዩ። እምበኣር ኣብዚ መጺናሉ ዘለና መጥቃዕቲ ናይዚ ኣብዚ ግንባር ዘሎ ሰራዊት ናይ ጸላኢ ንዑ ከነጥቅዕ ኢና መጺና ዘለና። ስለዚ ንባጽዕ ምትሓዝ ነዚ ኣብዚ ግንባር ዘሎ ምድምሳስ ስለ ዝኾነ፣ ጸላኢ ኸኣ ብጎረርኡ ክሕነቕ ስለ ዘለዎ፣ ብጎረርኡ ክንሓንቆ ጽርግያ ምቑራጽ ናይ ጋሕተላይ ንባጽዕን ንደንጎሎን ኢና እቲ ምብጋስና። ስለዚ ኩሉ ሰብ ነዚ ፈሊጡ ተተኻኢሉ ጽርግያ ብሓደ መዓልቲ ክንቆርጾ ክንክእል ኣለና ዝብል መግለጺ ብሳልሕ ዑስማን ተዋሂቡና፣ ኣብ ማእከልነት ብርጌድ ማለት እዩ። ካብኡ በቦታና ፈሊጥና ንኣትወሉ ቦታ ማለት እዩ። ብርጌድ እዚኣ ካብ ብርጌድና ሳልሰይቲ ቦጦሎኒ ሸባሕ ክትኣቱ ምዃና፣ ካልኣይቲ ቦጦሎኒ ካብ ሸባሕ ንየማን ዘሎ ንኣፍ ግርግር፣ እታ ናይ መንተብለን ዒላ ዔሮን ዘውረደ ሩባ፣ ካብኣ ዘሎ ንሰሎሙና ዘብል ዘሎ ኩጀታት ብምሉኡ ጽርግያ ከኣ ክንከፍት፣ ነታ ታንክታት ድሕሬና ስለ ዝነበራ፣ ነተን ታንክታት ነቲ ጽርግያ ቆሪጹ ዓጊትዎ ስለ ዝነበረ፣ ጸላኢ ድፋዕ ደልዲሉሉ ስለ ዝነበረ፣ ንዐአን ንምኽፋት ከኣ ቦጦሎኒ ክልተ በዚ ክትኣትያ፣ ኩልና ግን ብርጌድ 81 ነዚ ተዋሂቡና ዘሎ ቦታ ኣጥቂዕና፣ ኩልና ንደብረ መዓር፣ ንሸባሕ፣ ቦጦሎኒ ክልተ ንሸባሕን ደብረ መዓርን ክትኣቱ ኣለዋ፣ ክትቆርጽ ኣለዋ ዝብል ተኣሽሙ ነይሩ። እንዳ 85 ውሽጢ ኣትዮም ስለ ዘለዉ፣ ናህና ቅልጣፈን ፍጥነትን ከድሊ ምዃኑ ኮታ ጥብቂ ዝኾነ ተኣሽሙ ተዋሂቡና ማለት እዩ። ኣብኣ እታ መጥቃዕቲ ሰዓት 11 ናይ ለይቲ እዩ እቲ መጥቃዕቲ ክግበር ተባሂሉ። ሕጂ ኣነ ዘለኹዎም ወዲ ኳዳ፣ ወዲ ቀሪን ናይተን ክልተ ሓይሊ ዝነበራ፣ ኣነ ናይታ ሓንቲ ሓይሊ ኣብታ ጽርግያ ክንከፍተላ ዝተባህለት ቦታ ኣብኣ ኣቲና ማለት እዩ። እንዳ ሰለስተ ሸባሕ ኣትዮም። ቦጦሎኒ ሓደ ከም ዲዘርባ ናብ ክልቲኡ ተኣሽሙ እያ ነይራ ማለት እዩ። ኣቲና ብዝኾነ ንሕና መጀመርያ ናይ ስለያ መሪሖምና እዮም ኣትዮም። ኣብታ ዝኣተናያ ሓጹር ተሓጺሩ እዩ ጸኒሑና። ብኣብቲ ካብቲ ሓጹር ወጻኢ ቅድሚ ተኹሲ ምኽፋትና ፈንጅን ብመእተዊ ናይ ፈንጅን ዘለዎ ቦታታት እቶም ናይ ስለያ ክሕብሩና እዮም መጺኦም። ቅድሚ ንሶም፣ ቅድሚ ንሕና ተኹሲ ምኽፋትና ናብቲ ድፋዕ ምእታውና ክልተ ወተሃደራት ካብቲ ሓጹር ወጻኢ ጸኒሖምና። ናይ ደርግ ማለት እዩ። ኣብኣ ከለዉ ሒዝናዮም። ንዕኦም ሒዝና ከም ዝሓዝናዮም ምስ ነገርና፣ ቀልጢፍኩም ስደድዎም ናይ መን ምዃኑ ክንፈልጥ ተባሂሉ ንድሕሪት ሰዲድናዮም። ንሕና ኣቲና እታ ድፋዕ ኣይጸናሕናን፣ ኣፍሪስናያ ማለት እዩ። መሬት ወገግ ክብል ከሎ ከይበርሀስ ፈሪሱ እቲ ድፋዕ። ካብኡ ካሊእ ድፋዕ ስለ ዝነበረ ዝነበሩና ውጉኣት ኣይነበሩናን ብዙሓት፣ ኣሽሙ ነቶም ውጉኣትና ኣሊና ንቕድሚት ምስ ከድና ኸዓ ካሊእ ካናለ ጸኒሑና፣ ተን ታንክታት መጺአን፣ ምስተን ታንክታት ከለዉ ብጾትና ኸዓ ሽዑ ተኹሲ ተኸፊትዎም ማለት እዩ። ኣብኡ ተኹሲ ምስ ተኸፍተ በዓል ስርናይ ዝተወግእሉ ማለት እዩ። ስርናይ ኣብኣ ተሃሪሙ፣ ካብኡ ንሕና ፈንጢስና ነቲ ኩሉ ደምሲስና ንሰሎሙና ገጽና ተጓዒዝና ማለት እዩ። ኮታ እቲ ግንባር ፈሪሱ ሽዑኡ ከሎ ሃደሽደሽ ኢሉ፣ እና 85 ከነርክብ ከኣ ስለ ዘለና፣ ንሳቶም ከይህሰዩ፣ እሶም ከይጥቅዑ ዝብል ሓሳባት ስለ ዘሎ፣ ካብኡ ካብቲ መግለጺ ዝተበገሰ ስለ ዝኾነ፣ ትኽ ኢልና ንዓዲ ዕለ ገጽና ኢና ገስጊስና ማለት እዩ። እቲ ኲናት ኣብ መበል ካልኣይ መዓልቲ ጽርግያ ክንቆርጾ ኢና ዝተባህለ ብሓደ መዓልቲ እዩ ተቖሪጹ። ኣብ ሓደ መዓልቲ እንዳ 85 ዓዲ ዕለ ኣጥቂዖም፣ እቲ ካሊእ ብጸጋም እንዳ ሰለስተ ናህና ዝነበረ ኣሃዱ ናይ እንዳ 85 ምስቲ ናህና ተኣሽሙ ኮይኑ ብምሉኡ ተጓዒዙ ንጋሕተላይ ገጹ እዩ ተጓዒዙ። ሕጂ ንሕና ኣበየና ሒዝና ናበይ መሪሕና ንሸነኽ የማን ንማይ ውዑይ ኢና ወሲድና ማለት እዩ። እንዳ 85 እቲ ዓዲ ዕለ ዝኣተወ ምስ ገለ ክፋል ኣሃዱታቶም ነቲ ጽርግያ ናይ ጋሕተላይ ቆሪጾሞ። ገሊኦም ንሰባርጉማ ገጾም ተኣሽሙ ገይሮም፣ ገሊኦም ከኣ ንድግድግታ ገጾም ከይዶም ማለት እዩ። ንሕና ማይ ውዑይ ኣቲና ኩሉ ኣሃዱታት ናህና ይኹን እንዳ 85 ኣብ ዲጋ ናይ ጋሕቴላይ እዚ ናይ እንታሽሙ ናይ ሰባርጉማ ኩልና ኣብኡ ሓዲርና ማለት እዩ። ካብኡ ተበጊስና ንሳቡር ሰጊ ኢና፣ ፈረስ ሰገ ኢና ንብገስ ማለት እዩ። ንሓመልማሎ ንግንባር ጊንዳዕ። እንዳ 85 ብጽርግያ ንደንጎሎ፣ ንሕና ኸዓ ንፈረስ ሰገ ተጓዒዝና ማለት እዩ። እቲ ኲናት ስጋዕ ኣብዚ ግዜ እዚ ህድማ እንታሽሙ እንተዘይኮይኑ፣ እቲ ሰራዊት ተባታቲኑ፣ ናይ ጸላኢ ተባታቲኑ፣ ዋላ ሓንቲ ዝገብሮ ነገር ኣይነበረን። ብዝኾነ ትኽ ኢልና ንጽባሒቱ ለይቲ ንፈረስ ሰገ ደይብና። ኣብ ፈረስ ሰገ ሕጂ እቲ ኲናት ኣብኡ እዩ ዝኸውን። ኣግራብ እዩ፣ ዱር እዩ ነይሩ፣ ምስኡ ዒፍዒፍታ ኣሎ፣ ማይ ክራማት እዩ ነይሩ ናይ ባሕሪ። ምስቲ ክራማትን ተኣሽሙን ኣብኡ ምርብራብ ተኻይዱ፣ ኣብ ፈረስ ሰገ ማለት እዩ። ሕጂ እንዳ ሰለስተ ብሸነኽ ጸጋም ናብ ጽርግያ፣ እዛ ሕጂ ሓወልቲ ተገይሩላ ዘሎ ናይ ግንባር ጊንዳዕ፣ ብኡ እያ ትኣቱ። ንሕና ኸኣ ብሸነኽ የማን ንፈረስ ሰገ ንኣቱ። ሕጂ እቲ ሽዑ ድሕሪኡ ወጺዎ ተስማት እምበር፣ እንዳ ማርያ፣ እንዳ ሓረስታይ ገለ ኢና ንብሎ ነይርና። ኣብኡ ኣቲና ማለት እዩ። ኣብኡ ምስ ኣተና ሕጂ ሙሉእ መዓልቲ ኣብቲ ግራብን ገለመለን ሙሉእ መዓልቲ ተኹሲ ውዒሉ። ካብኡ ዝባን ደይብና፣ ኣብ ዝባን ሓዲርና ኣብቲ ናይ ፈረስ ሰገ። ሕጂ ነታ ናይ ሓመልማሎ ጎቦ ክነውጽእ፣ ኣብታ ቦታ እቲኣ መዓት ምርብራብ ተኻይዱ። ብሸነኽ ጸጋመይ፣ መብራህቱ ንብሎ፣ ደምበላስ ንብሎ፣ ከምኡ ኸዓ ሓመድ ስዒድ ዝበሃሉ ክልቲኦም ማእከልነት ጋንታን ማእከልነት ሓይልን እዮም። ነታ ናይ ሓመልማሎ ካህጅምዋ ብዙሕ ግዜ ፈቲኖም። ሕጂ ግራብ ስለ ዝኾነ እሰን ብላዕሊ እየን። ኣብ ላዕሊ ኮይነን ንቁልቁል ይሪኣ፣ ነቕ ዝበለት ታሶስ ቡምባ ይድርብያላ፣ እቶም ኣብኣ ዝኣተዉ ተወጊኦም ይወጹ፣ እንደገና ይደግሙ፣ ከምኡ ተኣሽሙ ነይሩ። ድሕሪኡ ንዓይ ወዲ ኣብርሃ ተደረብዎም። ገለ ብለና ንኸይድ ንሓቶም። ፍሳይ ኣብርሃ። ፍሳይ ኣብርሃ። መራሕ ቦጦሎኒ። መራሕ ቦጦሎኒ። መራሕ ቦጦሎኒ ነይሩ። ካብኣ ድድረቦም ንሪኣ እታ ኩነታት ከምዚኣ ጌርና ሰለስተ ግዜ ኣርባዕተ ግዜ ፈቲናያ ከምዚኣ ጌረናና። ካብኡ ኸዓ ሸተት ኢሎም ከዓ ታሕቲ እዮም ዝወርዱ። ሕጂስ ከመይ ከም ንገብር ገለ እሞ እንታይ ሽሙ ደይ ንገብር። ሕጂ ግመ እዩ ዘሎ። ግመ ስለ ዘሎ ሓንቲ ጋንታ በዚ ናተን ድፋዕ ንጦያ። ብድሕሪት ጠዊና በቲ ኣግራብን በቲ ግመን ተኸዊላ ንሳ ብድሕሪት ትእቶ። ንሰን ብድሕሪት ስለ ዘይጽበያ ብድሕሪት ትእቶ። እታ ሓንቲ መስርዕ ከኣ ብሸነኽ ንእንዳ ሰለስተ ዘለውዎ ጸድፊ ብኡ ገይራ ትእቶ። ነዛ ደይበላ ዘለና ግን ምእንቲ ንሳተን ናብኣ ክተብላ ገለ ውሱናት ሰባት ከክልተ ሰብ ሓሓደ ሰብ እንዳገበርና ብኣ ነደይብ እብሎም ማለት እዩ። ካላስ እሞ ሕራይ ደሓን ከምኡ ክንገብር ገለ ተባሂሉ እንዳተዘራረብና ከለና ወዲ ኣብርሃ ማእከልነት ቦጦሎኒ ፍሳይ ኣብርሃ ደብዳብ ክንገብረልኩም ክሃርምዋ ከቢድ ብረት፣ ንስኻትኩም ካብኡ ተኣለዩ። ሕጂ እቲ ከም ዝብለካ፣ እቲ ፍስሃየ ኣብርሃ ናይ ቀዳመይቲ ቦጦሎኒ ኣዛዚ እዩ። ናተይ ማእከልነት ቦጦሎኒ ኸዓ ዓንዲ ማርያምን ወዲ ኳዳን እዮም። ግን ብሓደ ስለ ዝኾኑ፣ ኣብኡ ስለ ዘለዉ እዮም ከምኡ ዝብለና ዘሎ። ሕራይ ኢልና ንኣቱ። ምስ ኣተና፣ እታ ቅድሜና ዝጸንሐትና ኣሃዱ ኸዓ ናቱ እያ፣ ናይ ወዲ ኣብርሃ እያ። ምስ ኣተና ሕጂ ከቢድ ብረት ክድብድብልኩም እዮም፣ ካብኡ ተኣለዩ፣ ነብስኹም ዓቅቡ ገለ ብለና። ሕራይ ኢልና ንእለ፣ ነብስና ንዕቅብ። ደብዳብ ይሰዱ፣ ድሕሪት ይወድቕ፣ ድሕሬና ማለት እዩ። ድሕሬና ምስ ወደቐ፣ ኣብኡ ገለ ሰባት ብጾትና ተሰዊኦም፣ ንሕና ተሪፍና። ደሓር ብድሕሪኡ ኣቋርጽዎ ምስ ተባህለ፣ ኣቋሪጾም ክድብድቡ ምስ በሉ፣ ኣቋርጽዎ ምስ ተባህለ የቋርጹ። ንሕና ሕጂ እታ መደብና ንገብር ማለት እዩ። ንእቱ ሰብ ተወልደ ዝበሃል መራሕ ጋንታ ነይሩ ምሳይ። ተወልደ ነታ ጋንታ ሒዙ ብድሕሪት ከምዚ ኢሉ ክጥወ የበግሶ። ሕጂ ንሱ ብግስ ምስ በለ፣ ቅድሜኻ ሰብ ኣሕልፍ ክብሎ ኢለ ኣነ ከርክቦ ናብኡ ክኸይድን ኣብ ዓንቀር ዝጸንሐ ብረት፣ ከቢድ ብረት ተተኲሱ ንዓና ሃርመና ማለት እዩ። ኣነ ኣብኣ ውጋእ ማለት እዩ። ሽዑ እዚ ማንዲብል ተሃሪመ፣ ተወልደ ኣብኣ ተሰዊኡ። ብኸምኣ መንገዲ ሕጂ እታ ኲናት ባጽዕ ሒዝናያ ክብል ከሎ ፊሊጶስ፣ ንሕና ኸኣ ሽዓ ተወጊእና ኣብታ ቦታ እቲኣ ካብኣ ኣነ ናብ ሕክምና ወሪደ ማለት እዩ። ካብዚኣ ስጋዕቲ ዳሕራይ ዝነበረ ምርብራባት ዝያዳ በዓል ወዲ ስቲቭ፣ በዓል ርግፈሉን ካልእን ስለ ዝነበሩ ዝያዳ ካብኡ ክቕጽልዎ ክእል እዮም። ኣብቲ ድሕሪኡ ኸኣ ኣብቲ ዝመጻእኩሉ ኸኣ ክቕጽል ይኽእል እየ ማለት እዩ። ሓየት እንተ ምን በዲርካ ብኣማን ኣማን ኣማን ኣድጋሕካው ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሽመይ ሃብተ ገርግሽ ተኽለማርያም ይበሃል። ክፍለ ሰራዊት 61፣ ብርጌድ 81፣ ቦጦሎኒ 3 መራሕ ጋንታ ነይረ ኣብቲ ግዜ እቲ ማለት እዩ። መጀመርያ ንስርሒት ፈንቅል ምዃኑ ኣይንፈልጥ ኢና ነርና፣ ግን ጽዑቕ ታዕሊም ንወስድ ነርና ማለት እዩ። ኣብ ዳሪቃል ኮይና፣ እዚ ጽዑቕ ታዕሊም እዚ ተመሳሳልነት ኣለዎ ምስ ስርሒት ፈንቅል። እዚ ታዕሊም እዚ ነፍሲ ወከፍ ቦጦሎኒ በብእብረ፣ ስልታዊ ምንቅስቓስ ወይ ስልታዊ ታዕሊም፣ ቅዲ ሕጻ ብኻልእ ኩሉ እቲ ክግበር ዝኽእል ታዕሊም ምስ ወዳእና፣ ኣፍልጦ ኣይነበረናን። ኩሉ ምስጢር እዩ። ናበይ ንኸይድ እውን ኣይንፈልጥን ኢና። እቲ ታዕሊም ምስ ኣጠናቐቕና ኣብ መጨረሽታ ዕለት 6 ካብ ዳሪቃል ንብገስ። ዕለት 7 ኣቢሉ ኣብ ቀልዋርሕ ኢና ንኣቱ። እዚ ክጠቕሶ ዝጸንሐ ቀሺ ኩሉ ንዕኡ ክስታይ ገይረ ማለት እዩ። ካብ ዒን ናብ ላባ፣ ካብ ላባ ናብ ቀልዋርሕ። እዚ ካብ ምዝርዛር ዕለት 7 ልክዕ ቀልዋርሕ ኣለና ማለት እዩ። ኣብዚ ኣዛዚ ብርጌድና ገብረሂወት ሊቀ እዩ ዝበሃል፣ ወዲ ሊቀ። ሓለቓ ስታፍ ናይ ገብረሂወት ሊቀ ሳልሕ ዑስማን ነይሩ። እዚኦም ኣዘዝቲ በራጊድና እዮም ማለት እዩ ክልቲኦም። ኣብ ቀልዋርሕ ካብ መራሕ ጋንታ ንላዕሊ ብዛዕባ እቲ ስርሒት ማለት እቲ ትንታኔና ብዙሕ እዩ ነይሩ፣ ግን ነቲ ስርሒት ዝምልከት መግለጺ ክገብሩልና ኣብ ከባቢ ሰዓት 3:30 ኣቢሉ ኣኼባ ይገብሩልና ማለት እዩ። ኣብዚ ግዜ እዚ ገብረሂወት ሊቀ ሓጺር እዩ መግለጺኡ፣ ግን ርጡብ። እዚ ተበጊስናሉ ዘለና ስርሒት ንባጽዕን ከባቢኣን ክሳብ ሰይድሺ ዘጠቓለለ ክንድምስሶ ኢና። ነዚ ንምድምሳስ እኹል ምቅርራብ ጌርና ኣለና። እዚ እኹል ምቅርራብ እዚ ዘጠራጥር ኣይኮነን። ክንሃርሞ ኢና፣ ክንድምስሶ ኢና። ድሕሪ ምድምሳስና ግን ኣብ ሰይድሺ ጸላኢ ክረግሓና እዩ፣ ክንረግሖ ኢና፣ ክረግሓና እዩ፣ ክንረግሖ ኢና። እቲ ዝኸበደ ውግእ ኣብዚ ክካየድ ድብል መግለጺ ሂቡና ማለት እዩ። ሕጂ እዚ ዓቕሚ ጸላኢ፣ ኣጽዋሩ፣ ኩሉ ትሕዝትኡ ማለት እዩ፣ ዓሪድዎ ዘሎ ቦታ ካበይ ናበይ ምዃኑ፣ ንሕና እንሃርሞ ሽቶታትና፣ መዳወብትና፣ ኣሃዱታት፣ ኩሉ መግለጺ ይህበና ማለት እዩ። እቲ ሰብ ብጣቕዒት ተቐቢልዎ። ዘለዎ ሕቶታት እውን ሓቲቱ። ሕጂ ቦጦሎኒ 3 ጸጋማይ ቦታ፣ ቦጦሎኒ 2፣ ቦጦሎኒ ክልተ የማናይ ቀዳማይ ቦጦሎኒ ኣብ ክልቲኡ ከምዚ ክጠቕሶ ዝጸንሐ ደገፍ ወይ ሪዘርቫ ማለት እዩ። ገለ ነገር እንተኾይኑሲ ለኪምካ ንምእታው። እቲ ዝተዋህበና ሽቶ ግን ግዜ ኣይወሰደን። ንሕና ልክዕ ሽቶና ሸባሕ እዩ። ሸባሕ ካብ ላዕሊ፣ እዚ መን ሽሙ እዚ ጎቦታት ናይ ባሕሪ ባራ ደውረደ፣ ኩሉ እዚ መልሓስ ናቱ ማለት እዩ። ንሸባሕ ተውርድ ሓንቲ ቦታ ነይራ። እዛ ቦታ እዚኣ ሕጂ በራኽ እያ፣ ምስ ጎልጎል ዝተኣሳሰረት እያ፣ ንዓና ተዋሂባ ንቦጦሎኒ 3። ኣዘዝቲ ቦጦሎኒና ሃብተጽዮን ጽገ ሓነይታይ፣ ገብረሚካኤል ወዲ ባሻይ ከኣ ሓለቓ ስታፍ ናቱ ነይሩ። እዚኦም እውን ልክዕ ብተመሳሳሊ ከምኡ መግለጺ ምስ ሃቡና ማለት እዩ። ደብረ መዓር ንሕና ንየማንና ክንገድፎ። እዛ ደብረ መዓር ተውርድ መልሓስ ዝብለካ ዘለኹ ናይ ሸባሕ ንዓ ክንሃርም ምስ ተወሰነ ግዜ ወሰደትልናን። ቁሩብ ኣብቲ ወጋሕታ ሰዓት 5 እታ ካልኣይ ድፋዕ ምስ ኣተናያ ሳልሰይቲ ሓይሊ ቁሩብ ከቢድዋ፣ ኣብኣ ማህረምቲ ኣጋጢሙና፣ መስዋእቲ ኣጋጢሙና። እንተዘይኮይኑ፣ እቲ ዝነበረ ወንን፣ እቲ ዝነበረ ታዕሊምን፣ እቲ ዝነበረ ቅልጣፈን፣ ነተን ቀዳሞት ክህረማ ዝግበአን ድፋዓት ክፈርሳ ዝግበአን ኣፍሪሱ፣ ሰዓት 6:30 ሰዓት 7 ኣቢሉ ኣብ ጎልጎል ናይ ሸባሕ ኣሎ ማለት እዩ ሰራዊት። ካብኡ 85 ብውሽጢ ኣትዩ ስለ ዝነበረ፣ ን85 ሓገዝ ንምሃብ እግሪ ጉዕዞ ቀጺልና ማለት እዩ። ልክዕ ካብ ማይ ውዑይ ንሸነኽ ጸጋም ቦጦሎኒ 3 ምስ 85 ተዳዊብና ማለት እዩ። ከባቢ ሰዓት 6:30፣ ከባቢ ሰዓት 5፣ 6:30 ኣቢሉ ኸውን ብገምጋሜ ኣብቲ ናይ ቀደም ዲጋ ጋሕቴላይ ዝነበረ ኣብኡ ዓሪድና ሓዲርና ማለት እዩ። ዕለት 8 እዩ እዚ። 85 ንናይ ሰባር ጉማ ዘሎ ከባቢ ጸራሪጎም ንላዕልን ንታሕትን ጽርግያ በቲኾሞ ስለ ዝጸንሑ፣ ስለ ዝነበሩ፣ ንሕና እውን ምስኦም ተኣሳሲርና ካብ ፈረሰገ፣ እዚ ሓመልማል ዝበሃል ዓቢ ጎቦ፣ ካብኡ ንታሕቲ ዘሎ፣ ካብ ርባ ንሸነኽ የማን ማለት እዩ፣ ንሕና ንዑ ከነጥቅዕ፣ 85 ከኣ ጽርግያ ሒዞም ንደንጎሎ ንክድይቡ እቲ ሽቶ ተዋሂቡና ማለት እዩ። ዕለት 9 ልክዕ ከባቢ ሰዓት 9 ኸውን እግሪ ፈረስ ሰገ ኣለና። ኣብ እግሪ ፈረስ ሰገ ቁሩብ ተቃውሞ ናይ ጸላኢ ኣጋጢሙና፣ ክፍለ ሰራዊት 18 ወይ ከኣ እዚ ክፍለ ጦር 18 ዝበሃል ኣብኣ ገጥመና ናይ ጸላኢ ማለት እዩ። ኣብዚ ሕጂ ከቢድ ውግእ ነካይድ። ምኽንያቱ ድፋዕ የብሉን፣ ካልእ የብሉን፣ ኩሉ ዱር እዩ፣ ጫካ እዩ። ሓንቲ ገረብ ትንክፍ ተቢልካያ ነቕ ትብል፣ ጸላኢ ናብኣ እዩ ዝትኩስ። ንስኻ እውን ልክዕ ብተመሳሳሊ ከምኡ ማለት እዩ። ንሕና እውን ኣብዚ ከምኡ ኢልና ውዒልና ስጋብ ምሸት መውጋእቲ ነይሩና። ጸላኢ እውን ቀቲልና፣ እዚ ዘይበሃል ጸላኢ ቀቲልና ኢና ኣብኡ። ኣብ መጨረሽታ ተጸጊዕና ሓዲርና ንፈረስ ሰገ ማለት እዩ። ዕለት 9 ክኸውን ኣሎ። ዕለት 10፣ ዕለት 10 ክጥቃዕ ስለ ዝተደለየ ፈረስ ሰገ፣ ዝሓመልማሎ ንብላ ሕጂ ማለት እዩ። እንዳ ሰለስተን፣ ከምዚ ቀሺ ክጠቕሶ ዝጸንሐ ንሕና ብሸነኽ ምብራቕ ማለት እዩ። ልክዕ ምብራቕ ክንኣቱ እዘን ቀዳማይ ቦጦሎንን ካልኣይ ቦጦሎንን ከኣ ብሸነኽ የማንና ዘሎ ሒዘን ክቕጽላ እቲ መደብ ማለት እዩ። ብፍላይ ኣብታ ቦጦሎና ተመርኪሰ ክዛረብ። ዕለት 10 ንፈረስ ሰገ ውሱናት ሰባት ደይቦማ። ማለት፣ ንሕና ኣዚና ጸጋም ንፖሊስ ቢሮ ስለ ዝነበርና፣ በዓል ወዲ ስቲፍ እዮም ቀጥታ ናብኣ ዝኣትዉ ማለት እዩ። ሕጂ ብዚ ምስ ደየብና፣ እዚ ቦታ እዚ ኣዝዩ ጫካ እዩ። ጸላኢ በየን ወርድ፣ በየን ድይብ፣ ናበይ ኣሎ፣ ከመይ እዩ፣ እቲ ምትእስሳሩ ፈጺሙ ይርድኣካን እዩ። ጭው ዝበለ ጫካ እዩ። ኣብ መጨረሽታ በዓል ጽጋሃንስ ሰሎሙን፣ በዓል ወተሰማ ላዕሊ ደይቦም ቦታ ምስ ሓዙ፣ ቦታ ምስ ተቋጻጸሩ፣ እቲ ውግእ ኣይጠዓመን፣ ኣይጠዓመን። ንምቁጽጻሩ ኣሸጊሩ፣ ገፊሕ እቲ ቦታ፣ ዱር ኮይኑ፣ ጫካ ኮይኑ፣ እቲ ስብእነትን ጅግንነትን ተራእዩ ከም ሕሱም። ካብዚኣ ከነዝልቕ ወይ ክንወርድ ተገዲድና ማለት እዩ። ድሕሪኡ ኣብ እግሪ ፈረስ ሰገ ከምኡ ኢሉ እዚ እንዳ ሓረስታይ ዳሕራይ ዝወጾ እዛ ጨቆምጠ ክሳብ ኣብኡ ተዘርጊሕና ቦታ ክንሕዝ ተገዲድና ወይ ክኢልና ማለት እዩ። ኣብዚ ከቢድ ምርብራብ እዩ ነይሩ። እዚ ከቢድ ምርብራብ እዚ እንታይ የጠቓልል ነይሩ? ጸላኢ ብስቑል ዘይኮነ ብተንሽን ሃርመና ነይሩ። 122ሲ ብተንሽን ሃርሞ ነይሩ። ተመራሒ ሚሳይል ብቴንሽን ሃርሞ ነይሩ ነቲ ቦታ። ታንክታት ብቴንሽን ሃርምኦ ነይረን። ግን ከምቲ ጸላኢ ዝደብደቦ መስዋእትና ውሕድ እዩ፣ ውሑስ እዩ። ምኽንያቱ ውሱን ኣሕሊፍካ፣ ውሱን ሰብ ኣሕሊፍካ፣ እቲ ዝበዝሐ ሰብ ኣብ ድሕሪት ኣብ መዕቆቢ ቦታ ከም ዝዕቆብ እናገበርካ፣ መከላኸሊ እውን ቀጥታ ስለ ዝተሃንጸ፣ ጸላኢ ከምቲ ዝድለ ከድምዓልና ኣይከኣለን። ንሕና እምበሺ ኣንጻርቲ ዝሓሰብናዮን ዝወጠናዮን ክሳራ ከጋጥመና እናበልና ከለና፣ ንጸላኢ ዘይተኣደነ ክሳራ ንገብረሉ ነርና ማለት እዩ። ስለዚ ክሳብ እዚ ከም ዝመስል፣ ድሕሪኡ ኣብዞም ዕለታት 22 ወርሒ 2፣ ኣብዚ ዕለት 28 ወርሒ 3፣ ዕለት 9 ወርሒ 4 ከቢድ ውግእ ተኻይዱ። ምኽንያቱ ንሕና እቲ ናይ መጥቃዕቲ ውጥን ኣብ ምክልኻል ተጸሚዱ ማለት እዩ። ኣብ ምክልኻል ተጸሚድና። ጸላኢ ከጥቅዕ ንሕና ክንከላኸል፣ ጸላኢ ከጥቅዕ ንሕና ክንከላኸል፣ ደይተኣደነ ሬሳን ደይተኣደነ ምዉትን ቁሱልን እናኾነ ምለስ ስለ ዝነበረ ነቕ ከብለና ኣይከኣለን። ሓንቲ ቦታስ ከልቅቐና ኣይከኣለን። ስጥመት ነይሩ፣ ድፋዕ ተዃዒቱ፣ ሓገዝ ናይ ዝኾነ ከቢድ ብረት፣ ናና ከቢድ ብረት ንባዕሉ ሞርታራት ብብዝሒ ስለ ዝነበረ፣ ነቲ ናይ ጸላኢ ዓሪድሉ ዝነበረ ቦታ ሃርም ስለ ዝነበረ፣ ሓበሬታ እውን ካብ ኩሉ ለኣኽ ስለ ዝነበረ፣ ጸላኢ ክፍንጥሰና ኣይከኣለን ማለት እዩ። ጸላኢ ክፍንጥሰና ኣይከኣለን። ስለዚ ብኸምዚ መንገዲ ይኸይድ ነይሩ። ኣብ መጨረሽታ ወርሒ 12፣ ዕለት 26፣ ዕለት 27፣ ዕለት 28 ናይቲ ዓመት ማለት እዩ፣ 1990 ከቢድ ውግእ፣ እዚ ናይ ዋልያ ተባሂሉ ዝጽዋዕ ማለት፣ 18፣ 17፣ 19፣ 15 ክፍለ ጦር፣ ገለ እውን ኣለዋ ዝረሳዕክወን። እዘን ኣሃዱታት እዚአን ኣብ ሓንቲ ቦታ ነዛ ናይ ጸላኢ ኣብ ሓንቲ ቦታ ነዛ ሓረስታይ ክኸፍታ ከቢድ ውግእ ተኻይዱ። ከቢድ ውግእ ተኻይዱ። ህዝባዊ ግንባር ብፍላይ ከኣ እተን ኣሃዱታት ኣብኡ ዝነበራ ማለት እዩ፣ ሰለስቲአን ቦጦሎኒታት መኪተንኦ። ሓንቲ ቦታ እውን ኣይሓዘን ጸላኢ። ምኽንያቱ ከምዚ ክጠቕሰልካ ዝጸናሕኩ ንሓንቲ ናይ እንዳ ዋርድያ ፋጎት ተመራሒ ሚሳይል ገይሩ ይሃርማ ነይሩ። ኣብ ገሊኡ ዝሰሓተሉ ቦታ ኣሎ፣ ከም በዓል ጭፌታ ማለት እዩ። ከም በዓል ጭፌታ ስሒትሉ እዩ፣ ተመራሒ ሚሳይል ክልተ ተኩሱ፣ ክልተ ስሒትሉ እዩ ሓሊፉ። ኣብዚ መስዋእቲ ኣጋጢሙ፣ እቲ መስዋእቲ ከጋጥም ባህርያዊ እኳ እንተኾነ፣ ከምቲ ዝተሰዋእናዮ፣ ከምቲ መስዋእቲ ዘጋጠመና ግን ናይ ጸላኢ ሓይሊ ብምሉእ ዳርጋ ኣዳኺምናዮ፣ ከም ዘይፍንጥስ፣ ከም ዘይስዕብ ጌርናዮ ኢና ማለት እዩ። ኩሉ እቲ ድፋዕ ዳርጋ ተሓዋዊሱ እዩ። ድፋዕሲ ተሰሪሑ እንድዩ፣ እቲ ድፋዕ ከም ጎልጎል ኮይኑ እዩ፣ ዳርጋ ከም ሜዳ ኮይኑ እዩ። ስለዚ ብኸምዚ ነቲ ኩነታት መኪትናዮ፣ ኣብታ መጨረሽታ ናይ ኣብ እንዳ ሓረስታይ ድሕሪኣ ኣላ ንእሽተይ ኩርጀት፣ ንእሽተይ ኣልቂቑና ነይሩ፣ ረዳት ሓደ ኣሃዱ ምስ መጸና፣ ንዑ ከነልቅቅ ክንብል ኣብኡ ሰለፈይን ገጸይን ኢደይን ተሃሪመ ንሕክምና ወሪደ ማለት እዩ። ክሳብ እዚ ከም ዝመስል። ሓየት ሮሪብ ዕንታቱ ተብርከደም ምምያይ ከም ባስራ ተንተን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሓዳሊ ጋድም ሰምሃር ወደንከል ትደርእ ገናድል ገናድል ኣለብ ካሕላለ ምዘን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋለ ገቢል ፍራሕዎ ለቕሰን ግዋረ ተማ ኣጀል መስታምር መዳይንከ ኣተክሪ። ሕራይ፣ ተኽለማርያም እስቲፋኖስ ተስፋይ ይበሃል። ኣነ ኣዛዚ ጋንታ ናይ ሳልሰይቲ ጋንታ እየ። ሓይለይ ሳልሰይቲ ሓይሊ ማለት እዩ። ሕጂ ከምዚ ዝበልዎ መጀመርታ እቲ ኩነታት ናይቲ ተጋዳላይ፣ ኣብ ዳሪቀል ዕለት 6 ተበጊስና ከምዚ ክብልዎ ዝጸንሑ፣ ብርቱዕ ዝኾነ ናይ ታዕሊም፣ ናይ ተስፊር፣ ዝተፈላለየ ብደረጃ ማእኸልነት ጋንታታት፣ ብደረጃ መራሕቲ መሳርዕ፣ ልምምድ ኣብቲ ዳሪቀር ወሊድና፣ ህጁም ድዩ፣ መጥቃዕቲ ድዩ፣ ከመይ ጌርካ ብቅዲ ሕዛ ድዩ፣ ኩሉ እዚ ኣካይድና ኢና። ናበይ ምዃኑ ግን ዝኾነ ሰብ ኣይፈልጥን እዩ። ዝኾነ ሓላፊ ኣይፈልጥን እዩ። ምናልባት እቶም ላዕለዎት ሓለፍቲ ፈልጥዎ ክእሉ እቲ ዝነበረ ኩነታት ማለት እዩ። ካብዚ ዕለት 6 ተበጊስና፣ ዕለት 7 ንቀብሮ ቀብር ኣቲና፣ ናብዚ ንበዓል እዚኣ ዒን፣ ካብ ዒን ምስ ኣተና ከምዚ ዝበልዎ፣ ኣብቲ ቦታ እቲ፣ በቲ ናይ ሓለፍትና ትእዛዝን ሓበሬታን፣ ካብ ማእኸልነት ጋንታ ንላዕሊ መራሕቲ መሳርዕ ዘለዎ ብቅዲ ሕፃ ዝተሰነየ፣ እቲ ኣተሓሕዛናን እቲ ኣሰላልፋናን ብልክዕ ተነጊርና ማለት እዩ። ኣየነይቲ ኣሃዱ ኣበይ ክትሃጅም ምዃና፣ ኣየነይቲ ኣሃዱ ኣበይ ክትጥቅዕ ምዃና ክሳብ ጋንታታት ከይተረፋ ተሰሪዑ ማለት እዩ፣ እቲ ናይ መጥቃዕቲ ኩነታት ማለት እዩ። ሕጂ ካብዚ ንሕና በጠሎን 3 ንሸነኽ ጸጋም ሸባሕ ኣቲና፣ በጠሎን 2 ኣብ ማእኸል ነይራ፣ በጠሎን 1 ከምዚ ዝበልዎ ሬዘርቫ ማለት እዩ። ሕጂ ኣብታ ቀዳመይቲ ድፋዕ ምስ ኣፍረስና፣ ወዲ 4 ማእኸልነት ሓይልና ኣብኣ ይስዋኣና ማለት እዩ። መጀመርታ። ሕጂ ካብዚኣ ምስ ተሰውአ ወዲ 4፣ ገርግሽ፣ ወዲ 4 እዩ ዝበሃል። ብዝኾነ፣ ብጣዕሚ ንፉዕ ወዲ እዩ፣ ሓያል እዩ። ኣብኣ ይስዋኣና ብጣዕሚ ንጉህ ማለት እዩ። እዚኣ እንዳኾነት ከላ ኣታካ ንሓልፍ ማለት እዩ። ካብተን ሰለስተ በጠሎን ሕጂ እታ ሓይሊ ናህና ሳልሰይቲ ሓይሊ ቀዳማይ ሽቶ ንክትሃርም ትንገር ማለት እዩ። ካብታ ሓይሊ ከዓ ጋንታ ናተይ ማለት እዩ። ይኣቱ ማለት እዩ። ኣነ ቀዳማይ ይስራዕ ማለት እዩ፣ ንክሃጅም ማለት እዩ። ሕጂ ቀዳማይ ምስ ተሰራዕና ቀጥታ ተኺልና ውሽጢ ኣቲና፣ ጽርግያ ጽርግያ ኣቲና። እተን ክልተ ጋንታ ከዓ ደድሕሪ ክስዕባ ከም ዘለወን እንዳተሓበርና፣ ኣብ ፍርቂ መንገዲ ሕጂ እቲ ተኹሲ ምስ ተጀመረ፣ ጸላኢ ዳርጋ በጠሎ ንኸውን ኣብ መንገዲ ይረኽበና ንዓና። ነታ ጋንታ ናተይ ማለት እዩ። ኣብ መንገዲ ምስ ረኸበና፣ ምነው ኢለናና፣ ወገነነው ኢለና ንሕጂ። ንሰን ኣብሪኾን ንሕና ኣብሪኽና ማለት እዩ። ሕጂ በዓል ነስረዲን፣ ነስረዲን መሓመድ ስዒድ ዝብልዎ፣ ለተብርሃን ሰሎሙን፣ ቀሺ ሚሴ ዝብልዎ ካልኣይ ነይሩ መራሕ ጋንታ። እዚኣቶም ሕጂ እንታይ ይገብሮም? ኮፍ ምስ በልና፣ ምስ ኣብረኽና፣ እዚአን ክልተ መስርዕ ናይ ለተብርሃንን ናይ ነስረዲንን ቁሩብ ሕልፍ ኣቢለ ንቀሺ ሚሴ ነታ መስርዕ ዳሕረይቲ ሒዝካያ ምጻእ ኢለ፣ ጸላኢ ኮፍ ኢሉ ኣሎ ማለት እዩ። ንሕና ኸዓ ኮፍ ኢልና ማለት እዩ። ጎፍ ንጎፍ ዝተራኸብና ማለት እዩ። ወገኔ ኢልናዮ፣ ከምዚ ናተን መሲልወን፣ ቀጥታ ሕጂ ኣርቢጂ ቡምባ ኢድን ስደዱ ብሎም ኣነ፣ ቡምባ ኢድ ኣነ ጅምረሎም፣ ኣርቢጂ ኸዓ እንታይ ሽሙ ገብሩ ማለት እዩ። ካብዚኣ ሰጊርና፣ ጸላኢ ቀጥታ ትኽ ኢሉ ናብ እዚኣ ሸባሕ ይጽጋዕ ማለት እዩ። እታ ጎቦ ተጸጊዑ፣ እግሪ እግርና ሽዑ፣ እዚአን ክልተ ጋንታ እንዳርከባና፣ ኣብ መንጎ ናይ ካውሎ ጋንታን ናይ እዛ ዕቑባ ጸጋይ ክልቲኦም መራሕቲ ጋንታታት እዮም። እቲ ሓንቲ ኸዓ ጽግሃንስ ሰሎሙን ዘለዋ፣ እተን ጋንታታት እዚኣተን ሕጂ ካባይ ኣላጊሰን ፈንጂ ይረኽበን ማለት እዩ። ኣብኣ ይጉዳኣ። በዓል ጸጋ ዕቑባይ ኣብኣ ይስዋኣ። በዓል ተስፋይ ገረሱስ እግሮም ኣብኣ ቁረጹ። በዓል ኣበድ ፍስሓጽዮን ኣብኡ እግሩ ቁረጽ። ኮታ ብዙሕ መስዋእቲ የጋጥም ማለት እዩ። እተን ክልተ ጋንታ፣ እታ ጋንታ ናተይ ሕጂ ትኽ ኢላ ብጥቕልልታ ትኸይድ ማለት እዩ። ስጋብ 44 ዓቕሚ ሰብ ነይርዋ። ካብኣ ምስ ሰገርና ኣብታ እግሪ ጎቦ ምስ ተጸጋዕና ኸዓ፣ ቀሺ ሚሴ እርክበኒ ማለት እዩ። እቲ መራሕ ጋንታ ካልኣይ ኮሚሳር፣ መድፈዓጂ ተስፋንኪኤል ሽሙ ነይሩ። ኣብኣ ኸዓ ይስውኡኒ ንሳቶም። ክልተ ሰብ ኣብዚኣ ይስውእ ማለት እዩ። ቀጥታ ሕጂ እቲ ኩነታት ሓያልን ብርቱዕን ጽዕጹዕን እዩ። እቲ ንጡፍ ዝኾነ መንገዲ ኢና ወሲድና። ኣብዚኣ ኣይተደናጎናን። ቀልጢፍና ንሸባሕ ምስ ኣተና ናብቲ ዓማቕ ታንክታት ዘለዎን መካይን ዘለዎን ዋላ ከብቲ ከይተረፋ ኣብቲ ጎደጉድ ኣጽኒሐን ጸኒሐን ኣብኡ ንጎቦ ተጸጊዓ እንዳ ክልተ ንበዓል ወርጌሳይ ዘለዎ ጎቦ ተጸጊዖም ሃጅምዋ። ንዐን ኣውሪዶም ንጎላጉል ንመጽእ። ከምዚ ዝበሎ ቀሺ በዓል ስርናይ ይህረሙ ማለት እንዳ ሓደ ሕጂ ትድረበና ማለት። ካብኣ ቀጥታ ሕጂ ብርጌድ 85፣ 18 ወዲ ዳንኤል ዝሓዛ ውሽጢ ኣትያ ስለ ነበረት፣ እቲ ኩነታት ልክዕ ፍርቂ ለይቲ ጀሚሩ፣ እቲ ብኣና ማለት እዩ። ብኣና ኢና ጀሚርና፣ ፍርቂ ለይቲ ምስ ተጀመረ፣ ናይ ወዲ ዳንኤል ብቕልጡፍ ኣብ ዓዲ ዒላ ኣትያ ዘላ፣ ብውሽጢ። ሕጂ እታ ናይ ወዲ ዳንኤል ብድሕሪአን ስለ ዝኣተዎ፣ ቀጥታ ንሕና እቲ ምድሪ ምስ ወግሐ፣ ቀልጢፍና ኢና ጎይና ኣብ በዓል ወዲ ዳንኤል ነርክብ ማለት እዩ። ምኽንያቱ ንሳቶም ከይህሰዩ፣ ንዕኦም መጥቃዕታ እንታይ ክገብር፣ ቀጥታ እቲ እዚ ይተሓዝ ማለት እዩ። እቲ እዚ ብምሉእ ይቆጻጸር፣ ዋላ ታንክታት ዘሎ፣ ዋላ መዳፍዕ ዘሎ፣ ኩሉ ተቆጻጺርና፣ ተቆጻጺሮሞ በዓል ወዲ ዳንኤል ማለት እዩ። ንሕና ኸዓ ነርክቦም፣ ባጽዕ ጋሕቴላይ መገዲ ኣስመራን ባጽዕን ቆርጹ ማለት እዩ። እንዳ 85 ካብኡ ይጽግዑ ንደንጎሎ ገጾም። ንሕና ብምሉእና ሰለስቲአን ቦጦሎኒ ተሓሒዝና ንጋሕቴላይ ዲጋ ተጸጊዕና ንሓድር ማለት እዩ። ካብኡ ተጸጊዕና ምስ ሓደርና፣ ዕለት 8 እዩ ማለት እዩ። ዕለት 9 ቀጥታ ንሓመልማሎ ገጽና፣ ነዛ ድብላ ዝጸንሐ ጎቦ ንድይብ ኣብኣ፣ ሓነይታይ መራሕ ቦጦሎና ወዲ ባሻይ፣ መራሕ ሓይሊ ናህና ናይ ሓይልና ኸዓ ወዲ ኣርባዕተን ነጋሽ ፍሳየን እዮም ማለት እዩ። ሕጂ ብቐጥታ እዚኣ ምስ ደየምና፣ ኣብ ላዕሊ ምስ ደየና፣ ከም ክብሎ ዝጸንሐ ኣርግፈሉ፣ ዕለት 9 ከቢድን ሓያልን ዝኾነ ምርብራብ። ዋላ ሓንቲ ድፋዕ መጸግዒ የብሉን፣ ኣኻውሕ እዩ። ናብቲ ካውሕን ተጸጊዕካ እንተይኮንካ፣ ካልእ ትገብሮ መንገዲ የለን። ኣብዚ ሓያል ዝኾነ ኲናት ይካየድ ማለት እዩ። ብርቱዕ ዝኾነ ምርብራብ ይካየድ። ምስኡ ንዓና እቲ ቀንዲ ኣጸጊምና ነበረ ባህሪ እዩ። እቲ ባህሪ ብጣዕሚ ማይ፣ ብርቱዕ ማይን ብርቱዕ ግመን ነይርዎ። እዚ ብርቱዕ ማይን ግመን ዓይንኻ ደንቁር ኣይትርእን ኢኻ። ምኽንያቱ እዚ ምስ ገበርና ቀጥታ ሕጂ ዕለት 9 ኣብኡ ብዙሕ ምርብራብ ተገይሩ፣ ከምዚ ክብሎ ጸንሐ፣ እዚ መራሕ ጋንታ፣ እዚ ጽግሃንስ ሰሎሙን፣ እቲ መድፍዓጂ ምሕረተኣብ ተሰማ ብልዎ። ኣነ ስጋብ ሕጂ ንዓይ ደገረመኒ፣ እዚኦም ሰባት እዚኣቶም ናብታ ጎቦ ምስ ደየቡ ንዓይ ቀይሮም እዮም፣ ቀጥታ ካብቲ ጎቦ ስታይ ምስ ገበርና፣ እዚ መራሕ ጋንታ እዚ እቲ ጋንትኡ ሒዙ ምስ ቀየረና ይሃጅሙ ማለት እዩ። ምስ ሃጀሙ ንሓመልመሎ ናብታ ዝባን ሕጂ ሓወልቲ ተተኺልዋ ዘሎ ናብኡ ንምጻእ እቲ ዕላማ። ካብኡ እዚ ቦጦሎኒ ክልተ ንሸነኽ የማን ንርእሲ ዓዲ ገጻ እንዳ ሓደ እውን ከምኡ፣ ንሕና ኸዓ ንየማን ንምብራቕ ኢና ዘለና። ሕጂ እዚ ወዲ እዚ ገለ ገለ ሰባት ሒዙ ምስ ከደ፣ ስጋብ ሕጂ ሬስኡን ረዲኡን ብመሰረቱ እዚኦም ሰለስተ ሰብ ኣርባዕተ ሰብ ዝኾኑ ስጋብ ሕጂ ኣሰሮም ኣይተረኽበን። ብዝኾነ መንገዲ እንታይ ዓይነት ብረት እዩ ሃሪምዎም፣ ኣብ ምንታይ እዮም ኣትዮም፣ ስጋብ ሕጂ ኣነ ኩሉ ግዜ የስተንተን ይስምዓካ ናይ ብሓቂ። ምኽንያቱ እዞም ጀጋኑ እዚኣቶምሲ ብኸመይ መንገዲ ጠፊኦም ኢልካ ትዛረብ። እዚ ኮይኑ ካብኡ ከምዚ ዝበልዎ መሊሽና ካብቲ ቦታ ኣውሪደናና፣ ኣብቲ እግሪ ናይ ሓመልማሎ ኣብኡ መሊሽና ንዓርድ ማለት እዩ። ኣብኡ ምስ ዓረድና ዕለት 10 ልክዕ ፍርቂ ለይቲ ከዓ ንሃጅም ማለት እዩ። ሰዓት 5 ናይ ምሸት ማለት እዩ። ሃጂምና፣ ኣነ ዘለኹዎ ማለት እዩ፣ ነታ ጋንታ ናተይ ይሃጅም። ካብኣ ወልደንኪኤል ደንበላስ መብራህቱ፣ እዚኣ ፍረወይኒ ክፍለ የሱስ ንዓይ ረዳት መጹኒ። ሕጂ መጸዊዐይ ሕጂ ናቶ ሰለስተ እዩ ነይሩ፣ እቲ ኮድ ናትና ማለት እዩ። ሕጂ ናቶ ሰለስተ ነይሩ መጸዊዐይ፣ ኢድ ብኢድ እዩ በቃ። ኣብ እዚ 18 ምስ ኣጋጠመና ኢድ ብኢድ ኢና ተተሓሒዝና ምስኦም ማለት እዩ። ኢድ ብኢድ ምስ ተተሓሓዝና ካብኣ እዚኣ ቦታ እዚኣ ደንበላስን እዚኣ ፍረወይንን ይመጹኒ። በየን ኣለዋ ገለ ኢለን፣ በዚ ኣለዋ ምስ በልኮም እንደገና ንሃጅም ማለት እዩ። ቀጥታ ኣነ ረድዮ እንዳተረኸብኩ ምስ ተሃረምኩ ብፍረ ነብሰይ ተሃሪመ፣ ቀጥታ ኣነ ኣብኡ ከለኹ ተሃሪመ ከለኹ ግን ኣይተሓከምኩን። በዓል ጓል ዕንቋይ ነይረን ሓካይም ሕክመና ኢለን እንዳመጻ መሊሸን ሃጂመናና ማለት እዩ። ቀጥታ ደሓር ኣነ ምስ ተሃረምኩ ኸዓ ፍረወይኒ ክፍለ የሱስ ከዓ ኣብኣ ከላ ትወድቕ ማለት እዩ፣ ብቲ ጥቐይ ትስዋእ ማለት እዩ። ካብኣ ሕጂ እንታይ ይብሎ ደንበላስ ኢለዮ። ጋንታኻ ሒዝካ በዚኣ ጌርካ ውፃእ ብሎ። ተብርሃን፣ እስኻ ነታ ጋንታ ናትና ማለት እዩ፣ በዚኣ ጌርክ ውፅእ ይበል። ንስኻ ከ ይብለኒ፣ ደሓን ኪዱ ጥራይ ንስኹም ውፁ። ምኽንያቱ ቡምባ ኣለኒ፣ ኣርባዕተ ሓሙሽተ ቡምባ ኣለኒ፣ ውፁ ጥራይ ይብሎም ኣነ ማለት እዩ። ኣይንገድፈካን ኢና፣ ውፁ ብለኩም ዘለኹም፣ ኪዱ ጥራይ ውፁ። ኣነ ባዕለይ ኣለኹ እንደገና ይብሎም ማለት እዩ። ካብኣ ንሳቶም ሸተት ኢሎም ወፁ፣ ኣነ ኸዓ ኮረውረው እንዳበልኩ ኣብ ሓንቲ በዓቲ ይኣቱ ማለት እዩ። ኣብ ኣትየ፣ ኣብኣ ኮይነ ይከታተል ማለት እዩ። ጸላኢ ወሪዶም ሕጂ ካብታ ሃጀሙና እዛ ሓወልቲ ዘላ ሕጂ፣ እዛ ሓዳስ ተሰሪሓ ዘላ ሪኢኻ እንድሕር ኮንካ፣ ኣብታ እግራ ኢና ንሕጂ። ካብኣ ኮረውረው ኢለ በዓቲ ነይሩ፣ መዓት በዓትታት ኣብኣ ምስ ኣተኹ፣ ንድሕሪት ተመሊሶም፣ ደሓር እንደገና ካልኣይ ግዜ ይሃጅምዋ ማለት እዩ። ሕጂ ሓኔታይ እንታይ ኢሎ፣ ናቶ ሰለስተ ኣቢሉ ኣሎ ይብልዎ። ሰው ኢሎ ማለት እዚ ዓይነት እዩ ማለት እዩ። ኣነ ሕጂ እከታተሎ ኣለኹ፣ ረድዮ ኣትሕት ኣቢለ፣ ከም ዘይተሰዋእኹ ገለ መለ። ደሓን በቃ ኣብታ ናቶ ሰለስተ ዝወደቐላ ኣብኣ ህጀሙ ብሎም። በዓል ኣርገፈሉ ዘለዋ መልሾም በዓል ገልገል ይሃጅሙ ማለት እዩ። ሃጂሞም ቀጥታ ይመፁ። እዚኣ ቅንጨ ዝብልዋ ነይራ ጓል ምልክት፣ ናይ ነጋሽ ምልክት እያ፣ ቀጥታ መፅያ እንዳተራኸበት፣ ኣነ ኸዓ እንዳተራኸብኩ ቀጥታ ትረኽበኒ ማለት እዩ። ረኺባትኒ፣ ካብኣ ሓዚላ ኣውሪዳትኒ። እታ ኩነታት ብከምዚኣ መንገዲ ትኸይድ ማለት እዩ። ካብዚኣ ተሃሪመ፣ እንደገና ካብኣ ምስ ተሃረምና፣ ምሉእ ለይቲ ሓዲርና፣ ጓል ሻምበል ዝብልዋ ነይራ ናይ እንዳ ከቢድ ብረት ሓኪማትኒ። በዓል ባርባ ተሃሪሞም እውን ደድሕረይ ኣብኣ ብሓንሳብ ወሪድና። ካብኣ ምስ ወረድና፣ ኣብታ ሰባርጉማ ውግኣት ኮይና፣ ኣብቲ ቢንቶ ክስታይ ክኸውን ማለት እዩ። ካብ ባጽዕ ዝመጻ ታንክታት ሕጂ እንደገና ነቶም ውግኣት መልሸን ኣዳገማና። እንዳዳገማ ንደንጎሎ ይወጻ ማለት እዩ። ሕጂ ብከምዚ መገዲ እቲ ኩነታት ከይዱ ኣይተሃረምኩን። ኣጋጣሚ ካብኣ ከይድና ንቢሴስ ማኪና ጌርና ምስ ከድና፣ ኣብኣ ከዓ መሊሻ ከዓ ነፋሪት ከዓ ተውድቐልና ማለት እዩ። ሕጂ ኣብዚ ውግኣትን ገለመለን መሊሽካ መስዋእቲ ይድገም፣ እቲ መጉኣቲ ኣብኡ ነበረ ማለት እዩ። ብድሕሪኡ እዚ ኩነታት እዚ ኩሉ ነገራት ተወዲኡ፣ ቀጻሊ ሕክምና ከይድና ድሕሪ ክልተ ቅነ ገለ ከዓ ንምለስ ማለት እዩ። ድሕሪ ክልተ ቅነ ሓዊና ንምለስ ማለት እዩ። ሓዊና ምስ ተመለስና፣ ከምዚ ዝበልዎ፣ እዚ ናይ ግንባር ጊንዳዕ ብጣዕሚ በርባዕተ መኣዝን ኢና ንህረም። ካብ ወክዛግር ዝመጽእ፣ ካብ ርእሲ ዓዲ ዝመጽእ፣ ካብ ቤት ገርጊሽ ዝመጽእ፣ ካብ እዚ ምድሪ፣ እዚ ብዝየን ዝመጽእ፣ በርባዕተ ኢና ንህረም። ኩሉ እቲ ብሒቖና እዩ ዝህረም። ንሕና ጸላኢ ብጣዕሚ እቲ ኣብኡ ዝተኻየደ ኩነታት፣ ኣብኡ ዝተኻየደ ውግኣት፣ እዚ ክትብሎ ዘይትኽእል፣ እቲ ሓያልን ጽኑዕን ተጋዳላይ ግን ኣብቲ ጽንዓቱን ኣብቲ መትከሉን ነቕ ከይበለ፣ ከምዚ ክብልዎ ጸንሑ፣ እንዳተዋጋእኻ፣ ኣብኡ ከለኻ ኻ ድፋዕ ትሰርሕ። ድፋዕ እንዳሰራሕኻ፣ ኣግራብ እንዳምጻእኻ፣ ቀጥታ መዕቆቢ ኢኻ ትገብር። ምኽንያቱ ኣሻግረይ ዝበሃል ዳርጋ 2 ሜትሮ፣ 3 ሜትሮ ዝኣቲ ንሓደ ሰብ ዝድርብዮ ነይረን። እዚ ጸረ ታንኪ ልክዕ ከምኡ ንውልቀ ሰብ እዩ ዝድርበ ነይሩ። ሕጂ ኣብዚ ናይ በዓል እንዳ ሓረስታይ ዝተኻየደ ኲናት፣ ኣብኡ ዝተገብረ ኲናት ከምዚ ክትብሎ ኣይትኽእልን። ብጣዕሚ እቲ ኣሃዱ ሓያልን ጽኑዕን፣ ጽኑዓት ሓለፍቲ ከዓ ነይሮሞ ማለት እዩ። ካብ ማእኸልነት በጠሎኒ፣ ካብ ማእኸልነት ብሪጌድ ሒዝካ ብጣዕሚ እቲ ኩነታት ክስታይ ዝገብረካ። ምኽንያቱ ንበዓል ወዲ ሊቀ ሓያላት ሰባት እዮም፣ ንበዓል ሳልሕ፣ ኩሎም ኮታቶም ኣብኡ ነበሩ ሓለፍቲ። ካብ ላዕለዋይ ሓላፊ ሒዝካ ስጋብ እቲ ታሕተዋይ ጸኒዖም ኣጽኒዖምና እዮም ማለት እዩ። እቲ ተራ ተጋዳላይ ከዓ ልክዕ ከምኡ። ምኽንያቱ ካብቲ ድፍዑ ፈልከት ከይበለ ስጋብ መወዳእታ፣ ስጋብ እዚ ናይ በዓል መንሽሙ ዕለተ 23 ዝተኻየደ እዚ ዋልያ ዝበሎ ኣብኡ ብርቱዕ ኲናት ተኻይዱ እዩ። ንኣብነት እንዳ ሓደ እዮም ነይሮም እቲ ሓፈሻዊ እቲ ብርቱዕ ኲናት ዘካየድዎ። ሕጂ እቲ ኩነታት ብከምዚ መንገዲ ካብዚኣ ዕለት 10 ተወጊአ ኣነ ኣፍዓበት ንኣቱ። ኣፍዓበት ከም ዝበልናካ፣ ነፈርቲ እንዳርከባና፣ ነፈርቲ እንዳተኮሳ፣ ብዝኾነ መቸም ወፂና ድሕሪ ክልተ ቀና ከዓ ሓዊና ከዓ ተመሊስና ናብ ድፍዕና ማለት እዩ። ካው ኣባይካ ይታስኖ ኣዜማ ዋደቅ ሓላ ኣግሓማ ሓየት እንተ ኣዜማ። ስመይ ዕቑባ ማርያም ትኩእ ውበ በሃል ወዲ ውበ ካብ ምጽዋዕ። ኣሃደይ ቦጠለኒ 2 ማለት ኣብ ብርጌድ 81 ክፍለ ሰራዊት 61 ኮይኑ ቦጠለኒ 2 መድፋዕ ጅድሽካ እየ ነይረ ኣብቲ እዋን እቲ ተራ ኣባል እየ። ዕድል ገይረ ግን ምስዞም ኣያታተይ በፂሕኒ እቲ እንዳኻትሎ እቲ ንሶም ዝገለፅዎ እየ እንታይ ሽሙ ዝብል። እቲ ደሸግር እቲ ደፀግም እሶም እዮም ዝያዳ ዝፈልጥዎ። ኣነ ከም ተራ ኣባል ከም ውፉይ ስራሕ እንዳለ ዝሰርሕ እምበር ሓላፍነት ፀቒጥኒ ዝሰርሓሉ መንገዲ ዳርጋ ኣይነበረን ክበሃል ይከኣል። ብዝኾነ ግን ዓወት ፈንቅል ዓወት ናይ ናደው ዓወት ናይ ምክልኻል ግንባር ከረን ዝነበረ ናይ በዓል እንሲ እዚ እዩ ዓዊትዎ ክብል ይኽእል። ካብቲ ድሕሪ ናደው ዝተሰርሐ ስራሓት ኣብ ጽዑቕ ወታደራዊ ኩነታትን ፖለቲካዊ ትምህርቲ ኢና ነርና። ካብዚ ኣብቲ ጽዑቕ ማእቶታዊ ስራሓት ነርና፣ ጽዑቕ ወታደራዊ ትምህርቲ፣ ጽዑቕ ፖለቲካዊ ትምህርቲ ምስ ነበረ ኣብቲ ናይ ወርሒ 1 90 ዳርጋ ኩሉ እናንቆልቆለ መፅዩ። መሳርሒ ማእቶትና ክምለስ ጀሚሩ። ንሕና እውን ካብ ናብ ቁሩብ ክንቀያየር ፈቲና። ማለት ኣብ በዓል ተባ ሰላም ዑና ካብኡ ንሸነኽ 13 ንበዓል ርሀይ ገጽና ክንገላበጥ ምስ ቀነና ከምዚ እዞም ኣያታት ክብልዎ ዝጸንሑ ኣብ ርሀይ ካብ ርሀይ ተመሊስና ዳሪቀል ንተኣኻኸብ። ኣብ ዳሪቀል ምስ ተኣኻኸብና መኻይን መፅየን ካብ ኣልዒለን ንገልጠም ገፀን ወስዳና ኣብ ገልጠም ውዒልና ካብ ገልጠም መኻይን ተሰቒልና ዒን ንኣቱ። እቲ ኣንፈት ቁሩብ ኣብዚ እንታይ ሽም ድለና ኣብ ዒን ምስ ኣተና ብዝሒ ሰራዊት ሓደ ነገር ከም ዘሎ ንመጥቃዕቲ ምዃንና ድልው እዩ፣ ፍሉጥ እዩ። ዝኾነ ግን ኣብ ዒን ውዒልና ካብ ዒን ብእግርና ንላባ ኣቲና ካብ ላባ ንቀርወርሕ ዕለት 7 መግለፂ ወሃበና ከም ዝኽብልዎ ዝጸንሑ። ካብቲ መግለፂ ሓደ ደይርስዖ ኣነ እቲ ወዲ ሊቀ ገሊጹ ምስ ወደአ ወዲ ሳልሕ ዑስማን ዓቕምናን ዓቕሚ ጸላእን ተዛማዲ ምዃኑ ኣብኡ ዘለዋ ታንክታት ትኾና ምሳና ዘለዋ ታንክታት ክሳብ እዛ በዚ ትሓልፍ እዛ በዚ ትሓልፍ ትርእይዋ እንዲኹም ኢልና ንዓኣ ድኸውን እውን ኣዳሊና ኣለና። ሎሚ ነፋሪት ማለት ንዓኣ እውን ከነሕልፋ ከም ዘይንኽእል ንኹሉ ነቲ እንተኻትሎ ማዕረ ክንደይ ምቅርራባት ተገይሩሉ ከም ዝነበረ እዞም ሓለፍትና እገልጹልና። ከምቲ ዝተባሃለ ኣብቲ ዝተወሰነ ሰዓት ንምጋስ ተበጊስና ብጎሰስ እንዳበልና ጎሰስ እንዳበልና ኣብ ቀዳማይ ድፋዕ ኣቲና። ሕጂ ብፍላይ ኣብቲ ቦጠለና ቀዳማይቲ ሓይሊ ብሳልሕ መዓንጣን ወዲ ቀላትን ትምራሕ ብሸነኽ የማን፣ ካልኣይ ሓይሊ ብቀሽን ስርናይን ትምራሕ ኣብ ማእኸል ወዲ መለስ ወዲ ቀሪብ ዝመርሕዋ ሳልሰይቲ ሓይሊ ከዓ ምስ ካልኣይቲ ሓይሊ ተደሪበን እንታይ ምስ በላ ብሸነኽ ቀዳማይ ሓይሊ ጽዑቕ ዝኾነ መውጋእቲ መስዋእትን ኣጋጢሙ እምበር በዘን ክልተ ሓይሊ ዳርጋ ውግእ እውን ኣይነበረናን ክበሃል ይከኣል። ከመይ ማለተይ ደው ኣይበለን። ካብዘን ክልተ ሓይሊ ክልተ ሰባት ተሰዊኦምና ካብ ሳልሳይ ሓይሊ በርሀን ዓፋን ዝበሃሉ ቆልዑ እዚኦም ተሰዊኦምና። ካልእ እዚ ኩሉ ጎልጎል ዋ እንታይ እዩ ፀወታ ድዩ ዋላ ከመይ እንዳተኸባኸብና ኸይድና በዲህናዮ። ከምቲ ዝተባሃለ ኣብ ምናቱ ጋሕቴላይ ኣብዛ ዲጋ ጋሕቴላይ ኣብኣ ምስ ሓደርና ካብዚ ንድሓር እቲ ናህና ብፍላይ ዝተረረን ድሓየለን ድመፅእ ዕለት 9 ከባቢ ሰዓት 9 ገጽና ኣብ እግሪ ሓመልማሎ ምስ ወፃና ጽዑቕ ዝኾነ ውግእ የጋጥመና። እዚ መድፍዓ ጅድሽካ ስለ ዝነበርኩ እቲ ድሽካ ካብ ዝበሃል ዘሎ ካብ ዒን ኣትሒዝካ ብሰኸም ስለ ዝኾነ ሓገዝ ናይ መጓዓዝያን ካልእን ስለ ዘይነበረ ናይ ብሓቂ ከቢድ እዩ ነይሩ። ዝኾነ በፂሕናዮ። ኣብዚ ኩነታት እዚ ጽዑቕ ዝኾነ ውግእ ምስ ኣካየድና እዘን ሓይልታት ናይ ሓልፋ ንሕና ከዓኒ ኣብ ቅድሚአን እቲ ዝነበረ ባህሪ ይኸፍእ። ካብቲ ኩናት እቲ ዝነበረ ባህሪ ይብርትዕ። ንዓና ግመ ማይ ኣግራብ ግስም ምስ በለ ኣይትሪኦን ኢኻ። ንባዕሉ ሰብ ተሃሪምካ ነቲ ሰብ ኣልዒሉ ኢልካ ድኸይድ ሰብ ኣይትከታተሎን ኢኻ። ኣበይ በፂሑ ኣበይ እንታይ ኢልዎ ተኽሎምን ካሓሰን ዝበሃሉ ናይ ሳልሰይቲ ሓይሊ ተሃሪሞም ሕለፉ ጥራሕ ምስ በልዎም ሓሊፎም ንዓና ንኸቢድ ብረት ኣልዕልዎም ሰብ ስድሎም ተባሂሉ እቲ ተደልዮም ተሳኢኖም። ተሳኢኖም ደሓር ኹናት ዝግ ምስ በለልና ኣብቲ ናይ ፍርቂ ለይቲ ናብ ዕለት 11፣ ናብ ዕለት 10 ዘውግሕ ደሊና ነዞም ሰባት እዚኦም ረኺብናዮም። ከሓሰ ምስ ህይወቱ ጸኒሑ ኣልዒልና ንሕክምና ሰዲድናዮ። ተኽሎም ሓመድ ኣዳም ኣልቢስናዮ ከምዚ ጌርና እንታይ ንገብር። ዝኾነ ዕለት 10፣ 11፣ 12 ከምኡ ኢልና ኣብዚ ምርብራብ እንታይ ምስ ገበርና፣ ቦጦሎኒ 2 ሕጂ ናበይ ገጽና ኢና እንታይ ንብል? ንሸነኽ የማን ንማይ ጭቃ። ንማይ ጭቃ ገጽና ምስ ሰገርና፣ ጸረ መጥቃዕቲ ዕለት 15 ንገብር። ንመቕዓ ነጋሪት ዝበሃል ዋላ መትከል ድኳን ኣብዚ ምስ ደየብና ኣብ ላዕሊ፣ ልዕሊ ግንዳዕ ኢና፣ ንግንዳዕስ ክንዲ ኢና ተገምጊምና ንሪኣ። ኣብዚ ሕጂ መን ድንጉየና? ጸጋማይ ሸነኽ ዝነበረ፣ እዚ ምስ ደንጎየና፣ ከም ገለ ጠጠው መጠው ኮይኑ ኣብ ዘለኹሞ ምስ ተባሃለ፣ እዚ 18 ትሽዓተ ግዜ ሃጅሙ። ትሽዓተ ግዜ ሃጅሙ፣ ትሽዓተ ግዜ እንታይ ኢሉ? ከምዚ ቀድማ ቢለ ዝበልኩ ኣብ ቀዳማይቲ ሓይሊ ቁሩብ ጽዕቕ ዝበለ መውጋእቲ መስዋእትን ስለ ዝነበረ ኣብቲ ቀዳማይ ግንባር ብሸነኽ ቀዳማይ ሓይሊ ቁሩብ እንታይ የብሉና ቦታ ክሕዛልና ኢለን ፈቲነን፣ እተን ክልተ ሓይሊ ነቲ ቦታ ሸፊነን እንታይ የብልኦ። ኣብዚ ሕጂ ንብዓ ገረመድህን ሃይለ ዝበሃል ኣብኣ ተወጊኡ ይተርፈና። ልክዕ ንዑስ ድፋዕ ገይረንኦ። ኣብርሃም ቀሪን ያላ ተመለስ ምስ ተባሃለ ተመሊሱ፣ ኩላና ተመሊስና እንታይ ብልና ቡምባና ሒዝና ምስ ኣተና ንገረመድህን ሃይለ ሒዘንኦ ጸኒሐን። ትላህና ድዩ ዳጊምዎ? በቲ ናተን ድዩ እንታይ ሽም ቢሉ? እታ ሓንቲ ዓይኑ ናይ ቀደም ናይ 77 ናብ ቁርደት ዝሃረማ እያ ነይራ። እታ ሓንቲ ኸኣ ኣብኣ እንታይ ሽም ገይራ ኣብ መንደፈራ ኣብታ እንዳ ኣውቶቡስ ኣብዚ ኣሎ እዚ ሰብዚ፣ ወላ ዕድል ተረኺብኩም ከተዘራርብዎ ትኽእሉ ኢኹም። እወ፣ ብህይወት ኣሎ። ዝኾነ እቲ ኩነታት ከምዚ ኢሉ እንታይ ምስ በለ፣ ናይ ፈንቅል ካብ መጀመርያ ክሳብ እዚ እዋን እዚ ኣብዚ ቦታ እዚ ንበጽሕ ክሳብ ዕለት 15 ዝነበሮ። ካብ ዕለት 15 ቁሩብ ዳርጋ ፍኹስ እንዳበለና፣ ፍኹስ እንዳበለና እቲ ምክልኻል ደሓን እንዳኾነ ንሕና እውን መዕቆቢና ነናይ ሓደ ሰብ፣ ነተን ነናይ ሓደ ሰብ ከኣ ኣብቲ ገርሁ ባሌቲ ናይ ኮሚደረ ናይ ድንሽ መደገፊ ዝገበርዎ እቲ ገባር በአን ገርና ንድብድቦ። ኣብዚአን እቲ ሰብ ዕቆብ። ገለ ዕድል ተደኣ ረኺብካ፣ ኣፍራዛ እውን ሽዑ ታሽም የለን፣ ባዴላ፣ ሓንቲ ፍራስ፣ ሓንቲ ባዴላ ሃበኒ፣ ትመናጠለለን ኢኻ፣ መመዕቆቢ ኢኻ ክሰርሕ። ሓደ ሻምበል ዝበሃል ኣፍራዛ ከሊኦሞ። ክብሉ ግደፍዎ ደይ፣ ካብዛ ናትኩም ትሓይሽ ከዳሉ እየ ኢሉ፣ ንሱ እምኒ ኣራርዩ እንዳጨርሐ ከሎ፣ ኣምሓራ ብሸነኽ የማኖም ሓሊፈን። ግመ እዩ ተሸፊኑ። ንድሕሪት ምስ ሓለፋ፣ ተስፋይ ምረ ዝብልዎ ሓኪም ኣምሓራይ እዩ፣ ምሳና እዩ። ንሱ ሕጂ፣ "ኣታ ሰብ ሓልፈና ኣሎ፣ ኣታ ሰብ ሓልፈና ኣሎ" ይብል። ዋእ፣ ጅስሪ ሒዙ እዚ ሻምበል። ነታ ምንዳቑ ግድፍ ኣቢሉ፣ ነታ ጅስሪ በጓ ኣቢሉ ርኢ ተበለን፣ ሓሊፈን። ኣብኣ ገለ እንታይ ሽምዓ? "ኣለማየሁ፣ ኣለማየሁ" እንዳበለ እንዳጸውዐት፣ ንዓ በዚ ገለ ትብሎ፣ እቲ ኣምሓርኛ ብዙሕ ኣይፈልጥን እየን። በዚ ንዓ ትብሎ፣ "ኣለማየሁ ኸይ፣ ኣለማየሁ ገረየ እየ፣ ኪድ እዛ" ኢሉ ንሱ ኸኣ ናብኡ እንታይ ሽም ገይርለን፣ ተኹሲ ገይርለን። ብዝኾነስ፣ ተዋስኦ ዓይነት እዩ ነይሩ እዚ። ከም ኢልና ክሳብ መዓስ እንታይ ሽም ንብል? ኣብ ወርሒ 3 ንሕና ንሸነኽ ጸጋም ደፊእና መጺና ናብ እንዳ ሰለስተ፣ ናብ እንዳ ሓደ ገጽና፣ ኣብዚ እንዳ ሓረስታይ ዝበሃል ዘሎ ቦታ፣ ደሓር እንዳ ቡምባ፣ ድፋዕ ናይ ማርያ፣ ጨቐምጠ፣ እንዳ ኣርብጂ ገለ ተባሂሉ ኣስማት ወጺኦ ነይሩ። ታባ ወደብርሃ፣ ታባ ዙዕ ገለ ኢልና ኣስማት ዝሃብናዮ ነይሩ። ናብዚ እንታይ ምስ በልና፣ ኣብዚ ኣብ ምክልኻል ንሕና ቁሩብ ሓውሲ የማን ነርና፣ እንዳ ሓደ ኣብ ማእኸልና፣ እንዳ ሰለስተ ከዓኒ ብሸነኽ ጸጋም እዮም ነይሮም። ኣብዚ ክበሃል ዝጸንሐ፣ ከቢድ ብረት ናህና እንዳ ሓደ ይሃርሞም። ክሃጅሙ ምስ ተዳለዉ፣ በዓል ዕምባባ ኣለዉ፣ እዚኣ ትፈልጦም ትኸውን ኢኻ። ኣብዚኣ ምስ ተሃረሙ፣ "ሃለው፣ ሃለው፣ እዚ ዘበልካዮ ኣብ ቢለይ ስለ ዘሎ የሕልፎ፣ ናይ 100 የሕልፎ፣ ናይ 100 የሕልፎ" እዩ። ፍስሃየ ኣብርሃ እዩ ሕጂ መራሕ ወጥሪ ናይ እንዳ ሓደ፣ ናይቶም ድህሮም ዘሎ። "እንታይ ናይ 100? ናይ 1000 ግበሮ በሎ፣ ናይ 1000 ግበሮ በሎ" ኢሉ። ሕጂ እቲ ክሪስታል ከኣ ኩሉ የራኽብ ስለ ዝነበረ፣ በዓል ረድዮ ምሳኻ እንድሕር ኣልዩ፣ ንኹሎም ኢኻ ትፈልጦም እቶም ሓለፍትኻ። ንኹሉ ኢኻ ትሰምዖ። ኩላ ሰብ እንዳሰሓቐቶ፣ ኣታ እምባት ካላ ከሽኩኻ እዩ እንዳበልና ከለና፣ እቲ ኩነታት ብኸምዚ እንታይ ሽም ገሩ ክሳብ ወርሒ 3። ወርሒ 3 ሕጂ ዕለት 27 ብእንዳ ሓደ ይጅምር። እንዳ ሓረስታይ። ብእንዳ ሓደ ምስ ጀመረ፣ ዕለት 27፣ 28፣ 29፣ እዚአን ሰለስቲአን ብሸነኽ እንዳ ሓደ ብዝተወሰነ ቦታ እዚ ዘይበሃል ኲናት የካየድ። በዲሆሞ። እንዳ ሓደ ኸዓ፣ እንዳ ክልተ ከዓኒ ንዖም ንድረቦም፣ እንዳ ሓደ ንሸነኽ እንዳ ሰለስተ ገጽና ንደፍኦም። ንሕና እንታይ ሽሙ ምስ በልና፣ ዕለት 30 ሕጂ ንሕና ዕድል ጌርና ምሸት ምስ ኣተና ሓደ እዮብ ኣርኣያ ብደብዳብ ይህርመና። ከቢድ ማህረምቲ ተሃሪሙ ንሱ፣ ዋላ እቲ እንታይ ሽሙ እውን ኣሪና ኢና ሳይ ኣቢልናዮ። እዚ ተሃሪምና እወ ተሰዊኡ። ዕለት 1 ግመ ጠፊእልና፣ እቲ ከባቢ ክንሪኦ ክኢልና፣ ብዘይ ኲናት ንውዕል። ብዘይ ኲናት ውዒልና እታ ዕለት 1። ናብ ዕለት 1 ወርሒ 4 ተወግሕ ከባቢ ሰዓት 2 ናይ ለይቲ ጸላኢ ጅምረና። እታ ዕለት እያ መቸን ፍልይ ዝበለት፣ ፍልይ ዝበለት መዓልቲ እያ ነይራ። በቲ ኢልካ፣ በቲ ኢልካ፣ እስኻ ኣብዚኣ ከለኻ፣ ኣነ ኣብዚኣ ከለኹ፣ ነይ ንረኣኣየሉ እንዳሃትሎ። እቶም ኣዘዝቲ ከመይ ገይሮም ይእዘዙ ነይሮም? እቲ ትኩስስ ንውልቂ እዩ። እቶም ኣዘዝቲ ካብ ናብ እንዳተንቀሳቐሱ ንኸይትህረም፣ ዝተሃረመ ንኽለዓል፣ መዕቆቢኡ ከልግስ ዝገብርዎ ዝነበሩ ከመይ ዓይነት ብልሓትን ከመይ ዓይነት ክእለትን ነይርዎም። ኣነ ብጣዕሚ ኣብቲ እዋን እቲ ታራ ኮንካ ከምኡ ክሰርሕ ከለኻ ንዓኻ ወላ ሓንቲ ጸወታ እዩ። ንሳቶም ግን ተደራራቢ ስራሕ ከም ዝነበሮም እቶም ሓለፍትና እዩ ዘርእየካ። ሕጂ ዕለት 1 ከምዚ ኮይኑ ከቢድ ዝኾነ ኩነታት እንታይ የብለና። ውግእ ከተውፅኦ ኣይትኽእልን። ቃልዕ ስለ ዝኾነ እቲ ዝነበረ ገረብ ኣብዚ መዓልቲ እዚ በቲኹ ጎልጎል እዩ ተቐይሩ። ከምዚ ድሮና እንታይ ቢሉ ናይ ምሸት ከምዚ መናውራ እንታይ ገሩ መናውራ ገይሮም፣ ሳልሕ መዓንጣ ክልቲኦም ናይ ካልኣይቲ ሓይሊ ተወጊኦም ስለ ዝነበሩ፣ ቀሽን ስርናይን ሳልሕ መዓንጣ ኣብ ካልኣይቲ ሓይሊ ከይዱ ኣሎ። ወዲ መለስ ተወጊኡ ከይዱ ኣሎ። ወዲ ቀላቲ ቀዳማይ ሓይሊ ኣሎ። ወዲ ቀሪን ኣብ ሳልሰይቲ ሓይሊ። ወዲ ቀላቲ ከዓ እዝኑ ጎው ይብል። ንሱ ዝዛረቦ ሰምዕዎ እዮም እቶም ሓለፍትና። ሓለፍቲ ድልዎ ግን ኣይሰምዕን እዩ። ወይ በቶም ትሕቲኡ ዘለዉ ሓለፍቲ ድወሃቦ ኣይሰምዕን እዩ። ሕጂ ውፃእ ብልዎ። ጓል ቀሺ ኣማረሽ ኣረጋሽ እንድያ ሽማ። ኣረጋሽ እንድያ። ኣረጋሽ ዝበሃል ምልክቱ ጽሒፋ ውፃእ ብለካ ኣሎ ዓንዳ ትብሎ። ሓይሊ 12 ተመሓሒልና ኢና ኣቲና ኣይወፅእን እየ ኢልካ በልዮ ኢሎም። ተመሓሒልና ኢና ኣቲና ኣይወፅእን እየን። ኣብዚ የፀንሓካ ኢልካ ኣይወፀን። ኣብ እንታይ ሽሙ ገሩ ክሳብ እቲ ኩነታት ትውዳእ ከምዚ ኢሉ ውዒሉ ምሸት እንዳ ሰለስተ ከዓ እጃማ ክትገብር ናባና መፅያ ተደሪባ። እታ ብርጌድ ብምሉኣ ኣብታ መዓልቲ እቲኣ እንታይ ቢላ። ስለዚ ካብ ዕለት 17 ወርሒ 3 ብ27 ወርሒ 3 ዝጀመረ ክሳብ ዕለት 21 ወርሒ 4 እዛ ወርሒ ኣክል እዚኣ ኣየቋረጥናን። ንሕና ንማውዒ ክንከይድ ከለና ደብዳብ ምስ ተገብረ በዓል ወዲ ብርሃነ፣ ስዩም ብርሃነ፣ በዓል ወዲ ሽምቡል ዝበሃሉ በቲ ደብዳብ ኣብቲ መገዲ ተወጊኦምና ኣብኣ ከለና ያላ ተመለሱ ተባሂሉ ዕለት 19፣ ዕለት 19 ካብታ ናይ ዕለት 1 ዝኸፍአት ታጅመርና። ሕጂ እዛ ናይ ዕለት 1 ይመልሰካ ኣለኹ እምበር እዛ ሓይሊ 22 ናይ በዓል ቀሺ ጨሪሻ ኣብቂዓ ብመውጋእቲ መስዋእቲ ደሓን እዩ። ምስቲ ዝነበረ ሸሞንተ ሰብ ተሰዊኦማ። እቲ ሓይሊ ብምንታይ እንታይ ንገራ? ክፍለ ሲሳቅ ዝበሃል ኣቐድም ኣቢሉ ተሃሪሙ ስለ ዝጸንሐ ሕክምና ወጥረን ጸኒሑ። ዕጥሮን ዝበሃል ኣሎ ሕጂ እውን እሱ መራሕ ጋንታ ክኸውን ናይ ወዲ ራእያ ክትክእ እንዳወጠረኒ ክንገር ተጸዊዑ። እሱ እንዳወጠረኒ ክልተ ኮይና ዝተጀመረት ኣብታ እንዳወጠረኒ ሒዞሞ ኣፍንጩ ዝበሃል ሽሙ ረሲዐ ኣለኹ። እዚኦም ሰለስቲኦም ምስቲ ሓይሊ ኣወዳት ተሪፎም። ኣዋልድ ሓሙሽተ ድየን ሽዱሽተ እንታይ ሽም ቢለን ብዕድል ሳይለን ነዚአን ሒዝና እታ ዕለት 19 በቦታኹም እተው ብሎም ዓንደ ማርያም ነዞም መራሕቲ ሓይልታት ስርናይ ሕጂ ቧዕ ንዓዳ ንውልቀይ ደኣ እምበር ሓይሊ ሒዘስ እዚኣ ቁሩብ እንታይ ሽሚያ ጽናሕ በል ኢሉ ንወዲ ቀላቲ ቦታ ከዓ ተልዮ ወዲ ቀላቲ ኣብታ ናይ ክልቲኦም ቦታ እንታይ ሽም ቢሉ። ስለዚ እዛ ወርሒ እዚኣ ብኸምዚ ትውዳእ ክሳብ ዕለት 21 ኣብቲ ግንባር ኣቲና ክሳብ ንወፅእ ሓደ ዕለት 9 ወርሒ 2 ምስ ጀመርና መንግስቱ ክሃድም ኣብኣ ኮይና ሰሚዕና። ካብቲ ግንባር ከይተኣለና። ኣብዚ ዝሓለፈ ብረሃፅና ደምና ንዓቅብ ወይ ህይወትና ንዓቅብ ዝብል ከዓ እቲ ፍሉጥ ስራሕ ናይ ህዝባዊ ግንባር ስለ ዝኾነ ብማይ ውዑይ መፂኡ ኣብቲ ዝባን መኪና ተራግፈልና፣ ስባር ጎማ ተራግፈልና፣ ካብዚ ብጉልበት ተሰኪምካ ንፈረሰገ ኣውፂኻ ድልዱል ዝኾነ ድፋዕ ተሰሪሑ። ሕጂ ካብቲ ናይ ቅድም ዝነበረ ምርብራብ ናይ በዓል ወርሒ 3 ወርሒ 4 ዝነበረ ምርብራብ ዋላ ይሓይል ደኣ እምበር ናይ በዓል ዋልያ ዝነበረ ድፋዕና ሰሪሕና፣ መዕቆቢና ሒዝና፣ መከላኸሊና ኣደልዲልና ስለ ዝነበርና፣ እንድዒ ኣነ ከም ዕቑባይ ክሪኦ ከለኹ ዝቐለለ ኮይኑ ይስምዓኒ። ኣብዚ ግን ማዕረ ክንደይ ሓያልነት ከም ዝነበሮ እቲ ኩነታት ዘርእየካ ከዓ እቲ ዝሰራሕናዮ ኣንደራት መዕቆቢ ውግኣትና ኹን መዕቆቢና ዝሰራሕናዮ እሱ ብእልቢ ዘይብሉ ደብዳብ ሃደሽደሽ ምስ በለ ናህና ውግኣትን ጸላእን ኣብቲ ውሽጢ ምስ ኣተው ብሓንሳብ ተዓጽዮም፣ ብፍላይ ብሸነኽ 13 እዚ ጭፈታ ዝበሃል ቦታ ዝነበረ ኣብ ክልተ ዓበይቲ ኣንደራት ተዓጽዩ። ኣብኡ ኣምሓራ ኣብኡ ኣለዉ፣ ንሕና ኣብኡ ኣለዉ። ነዚኦም ግድን ክወፁ ኣለዎም፣ እቲ ድፋዕ ክተሓዝ ኣለዎ ተባሂሉ ምርብራብ ተኻይዱ። ኣብዚ ምርብራብ እዚ ሕጂ ተቐልቀለ ተቐልቀለ ክምንጥልኦ ጀሚረን። እንታይ ገይሮም? 13 ንውሽጢ ድፋዕ ኣሕሊፎሞ። እዚ ሰብዓን ክንደይን ዝበሃል ናይ ከቢድ ብረት ንውሽጢ ኣሕሊፎም፣ ቢተንን ገለን በዓል ወዲ ቀሪን ዘለዎ ዝእዝዝዎ እዮም። ንውሽጢ ሓሊፎም ነቲ ናህና ድፋዕ ምንቅርቅር ኣቢሎሞ፣ ኣብ መንጎ ጸላእን ኣብ መንጎናን ኣትዮም። ነቲ ናህና ድፋዕ ምስ ኣፍረስዎ፣ እቶም ኣብኡ ዝነበሩ ጸላኢ ዝኣተወ ምውቱ ጥዑዩ፣ ዝማረኽ ተማሪኹ፣ ዝቕተል ተቐቲሉ፣ እቶም ናህና ከዓኒ፣ እቶም ብህይወት ዝወፁ ብህይወት ወፂኦም፣ እቶም ዝተሰውኡ ካብኡ ተላዒሎም ንቦታኦም ክሕዙ ከም ዘለዎም ተገይሩ። እዚ መዓስ እዩ? ኣብ ናይ ዋልያ። ኣብ ናይ ዋልያ። ኣብቲ እዋን እቲ ንውልቀ ሰብ ፋጎት ትኮስ ነይሩ። ኣስቴር ዝብልዋ ናይ እንዳ ሓደ ኣስቴር ማሽኮር ቀሺ ዝክራ ትኸውን እያ። ንእሽተይ ቆልዓ እያ። ግን ተባዕ። ኣብ ዝኾነ ነገር ኣብ ርእይቶኣ ኹን ኣብ ስራሓ ኹን ብስልቲ ሰብ ንውልቂ ነዛ ሰብ እዚኣ ፋጎት ተተኪስዋ ብፋጎት ተሓሪራ። ኣይተረኽበት። ኣይተረኽበትን። ከም በዓል መሓሪ ዝበሃሉ መራሕ ጋንታ ናይ እንዳ ሓደ መድፍዕ ኣብኣ ከሎ መድፍዕ ሒዝዎ ዝኸደ እዩ። ምስ ረድኡ ምስ ዳሽሙ እዮም ከም ዝኣመሰሉ ማእለያ ዘይብሉ ብሉጻት ዝሓለፍሉ። ብፍላይ ኣብቲ ቦጦሎና መራሕቲ ጋንታ ዝነበሩ ወርጌሳ፣ ግርማይ ወልዳይ፣ ወዲ ኣርኣያ፣ ወዲ ብርሃነ ዘለዎም መራሕቲ ጋንታታት ዝተሰውኡ፣ መራሕቲ መሳርዕ ማእለያ የብሎምን። ተራ ኣባል ኣነ ቆጽሮም ነይረ ኣብቲ ሽዑ እዋን ካብ ቦጦሎናስ ጀሚርና ክሳብ ካብቲ ድፋዕ ንእለ ከባቢ 73 ስውኣት ተሰዊኦምና። ጓሎም ወዶም፣ ሓላፊኦም ታረኦም። ኣብቲ እዋን እቲ እንድዒ ሓላፊ ተወጊኡ ኢልካ ቆልባዕባዕ ትብለሉ እንታይ ሽሙ ኣይነበረን። እቲ ዘሎ ከም ሓላፊ ኮይኑ እንታይ ሽሙ ኢልካ ዝነፍዐ ቀዲሙ ከም ዝግበር ዝበለካስ በቃ ሓላፊኻ እዩ። ሓላፊኻ እዩ። ብከምዚ መንገዲ እቲ ዝተገብረ ጽዑቕ ዝኾነ ወታደራዊ ኩነታት ክካየድ ነይሩ። ኣብቲ ወታደራዊ ኩነታት ከም ኣንተ ጥቕስ ኣቢሎማ ነይሮም። ገብረ ብርሃን ዝበሃል ኣብዚ ውግኣት ኣለዎ፣ መድፍዓጂ ኣርፒጂ እዩ። ኣብዚ ኣንደር እዚ ውግኣት ኣለዎ። ንሱ ኸዓ ተቐልቂሉ ክትኩስ ቡምባ የእትዋሉ። ነታ ቡምባ በጓ ኣቢሉ እንታይ ሽሙ ክብል ንዕኡ ኸዓ ለኪማቶ ኩሉ ነብሱ ተሃሪሙ ብህይወት ኣሎ። እዚ ሰብ እዚ ኣብ ዓዲ ብህይወት ኣሎ። ክሳዕ ከምዚ ዓይነት ጅግንነት ዝፍጽሙ ዝነበሩ እዮም። እዚ ኣብኡ እንድዒ ብዙሕ ገሊጽና ስለ ዘይንኽእሎ እምበር ኣብኡ ዘይተገብረ ኣብኡ ዘይተሰርሐ ዳሽም የለን። ዕቑባዝጊ በራኺ ዝብልዎስ ምሳይ ጽግዕ ኢሉ ረድዮ ይራኸብ ነይሩ። ኣነ መድፍዓጂ ድሽካ እየ። ጽግዕ ኢሉ ምሳይ ይራኸብ። ሞርታር መጽያ ሽት ኢላ ትኣቱ። እታ ሞርታር ኣይተተኮሰትን። እንታይ ሽም ቢላ ከምዚ ኢሉ ምስ ኣተወ ዓኪሳ። ዓኪሳ እያ። ታሕቲ ኣትዩ እንታይ ሽም ቢሉ እዋ ኣንታ ኣብ ርእስና የዕዲበና ነይረን ኢሉ ነቲ ኢዱ ልክዕ በቲ እንተኻትሎ ሰዲድዎ። በቲ ቡምባ ዝኣተዎ። ኣንታ ቡምባ እኮይ ናብኡ ተእትዎ ንዓበልካ ተኣለ ገለ ኢልዮ። ክላዋ እዛ ዓዲ ውዒሉ እዩ ኢልና ኣንታ ሽምሎ ኣሎ። ኣብዚ ናይ ሕጂ ምናልባት እንዕ እምበር ኣሎ መራሕ ብርጌድ ኣሎ፣ እዚ ዋዝ ግበራ ክብለካ ኣለኹ። ስለዚ ኣብዚ ማዕለያ ዘይብሎም ሓለፍቲ እዞም ንሕና መራሕቲ ጋንታት ክብለካ ጸናሕኩ። ናይ እንዳ ሓደ ከም በዓል ሰካ ክበሃል ጸኒሑ፣ ወዲ ድራር፣ ሃይላት ዘለዎም እቶም ኣነ ዝዝክሮም ከም በዓል ደንደን ናይ እንዳ ሰለስተ፣ ጽጌ ዮሃንስ፣ እዚኣቶም እቶም ምሩጻት መራሕቲ ጋንታት ዝነበሩ እዮም። በቃ ኣብዚ ሕጂ ክትሪኦ ከለኻስ መራሕቲ ወጠለንታት ዘይኮኑ መራሕቲ በራጊድ ኮይኖም ክሰርሑ ዝኽእሉ፣ ከስርሑ ዝኽእሉ ዝነበሩ ሓለፍቲ እዚኦም መሪሖምና ንሰርሕ ዝነበርና ኢና። ንሕና ሕጂ በዚኦም ተመሪሕና ክንሰርሕ ከለና ስራሕ ኮይኑ ኣይስምዓና። ከምዚ ጸወታ ከምኡ ኮይኑ እዩ ዝረኣየና ነይሩ። ዝኾነ ግን ኣነ እዞም ሓለፍትና ከምዚ ኩሉ ነገር ዝበጽሕዎ ኣብቲ ኣገላልጽኦም ኩሉ ክገልጽዎ እዮም እየ ድብል ነይረ። መን እዩ? ስዩም፣ ወዲ ቀሺ። ወዲ ቀሺ ቃለ መጠይቅ ገርካሉ ነርካ። ወዲ ቀሺስ ነይርዋ እዛ ድለካ ዘለኹ እዛ ናይ ጭፈታ እንዳ ሓረስታይ ብኡ እያ ከም ተጸውዐት እንታይ ሽሙ ስታይ እንዳ ነቲ ኣብ መንጎ ጸላኢ የእትዮም ባዕሎም ኣዚዞም ደእተውዎ ክገልጻ እንታይ ሽሙ ቪድዮ ከይሰማዕኩዋ ድያ ሓሊፋሃኒ ዋላ እንታይ እያ ኣይገለጽዎን። ሕጂ ኣነ ንመን እጽቢ ነዞም ሓለፍትና ብግቡእ ክገልጽዎ። ንሳቶም ከኣ ንኹሉ እንዳተራኸቡ ምስ ኩሉ እንዳተላዘቡስ ዝተርፎም ነገር ኣይነበረን እየ ድብል እሞ ዝያዳ ነቶም ሓለፍትና ውሽጥን ውሻጢኡን ስለ ዝፈልጡ ኣነ ተገለጽኩ ውልቀ ሰብ እየ። ሓየት እንታ፣ ሓየት እንታ፣ ሓየት እንታ ዓውቴካ ትገብር። ከማ ከማ ክማንዋይ ካረፈዩ ደሻባይ ወጥፋይ በጠት መንዳላይ ከማ ከማ ክማንዋይ ካረፈዩ ደሻባይ ክማንዋይ ካረፈዩ ደሻባይ። እምበኣርከስ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ 33 ዓመታት ንድሕሪት ተመሊሶም፣ ኩነታት ግንባር ጊንዳዕ ብሸነኽ ናቶም ወገን ናይ ዝነበረ ጥምጥም፣ መስዋእትን ብድሆታትን ከምኡውን ዓወታትን ብዝምልከት፣ ምስዞም ገዳይም ተጋደልቲ ሓደራ ገብረመድህን ገብረስላሴ ቀሺ፣ መራሕ ሓይሊ ዝነበረ፣ ሃብተገርግሽ ተኽለማርያም ኣርግፈሉ፣ መራሕ ጋንታ ዝነበረ፣ ተኽለማርያም እስቲፋኖስ ተስፋይ፣ ወዲ ስቲፍ፣ መራሕ ጋንታ ዝነበረ፣ ከምኡውን ዑቕባማርያም ትኩ ውበ፣ ወዲ ውበ፣ መድፋዓጂ ዶሽካ ዝነበረ፣ ብሓፈሽኡ ምስዞም ኣርባዕተ ገዳይም ተጋደልቲ ዘካየድናዮ ዕላል ታሪኽ ግጥም ምርብራብ ግንባር ጊንዳዕ ቀዳማይ ክፋሉ ኣብዚ ፈጺምናዮ ኣለና። ካልእ ግዜ ካልኣይ ክፋሉ ሒዝናልኩም ክንቀርብ ኢና። ክቡራትን ክቡራንን፣ ከምቲ ኩሉ ግዜ እንብሎ፣ እቶም ነዚ ቪድዮ ርኢኹም ሳብስክራይብ ዘይገበርኩም፣ ከምኡውን ሸርን ላይክን ዘይገበርኩም፣ ሸርን ላይክን ከምኡውን ሳብስክራይብ ኣይንረስዕ እናበልና ንሎሚ ክንፋነወኩም ኢና። እታ ኣብ ምጅማር ትሕዝቶና ዘስማዕናኩም ደርፊ ድማ ሓየት እንታ እትብል ደርፊ ናይ ድምጻዊ ተጋዳላይ ኣሕመድ መሓመድ ዑስማን ወዲ ሸኽ እያ ነይራ። ሰላም ወሰናይ። ዓወት ንሓፋሽ። ሓየት እንታ ምንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኑ ኣዜማ ዋድቓላ ኣጋሓማ ሓየት እንታ ኣዜማ። ሓየት እንታ ምንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኑ ኣዜማ ዋድቓላ ኣጋሓማ ሓየት እንታ ኣዜማ። ባሮት ወስርር፣ ሓፂኒኮም ኣጠንቀ ወሳትር፣ ኣበሎም ትወደኩም በርዕ ስቕኑም ምታ፣ ጠልቀት ከግል ኣባያት ኣድማይለት በድል፣ ቀሎት ወዴት ኣድብር፣ ኣሳትር፣ ኣሳትር ኣለብ ካሕላለ። ምዛን ሓየት ብሬን ክዕብ ሓብረ፣ ኢታስኖም ህጁማ ተታለ፣ ኢታስኖም ህጁማ ተታለ። ሓየት እንተ ወድ ሓዩት ባከል ጥዕም ክንተል። ሓየት እንተ ምን በዲርካ ብኣማን፣ ኣማን፣ ኣማን ኣጋሕካሁ ኣባይካ ይታስኑ ኣዜማ ዋድቕ ሃላ ኣጋሓማ። ሓየት እንተ ኣዜማ። ሓየት ሮሪብ እንታቱ ተብር ገደም ምምያይካ ኣምባሴራ ደንደንዎ ኣልጌን ሮሪብ መንሳዕዎ ሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብራ ሕዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብ ካሕላለ ምዛን ሓየት ብሬንካ እብ ሓብረ ኣከበይ ሰላም ሕሳላ ኣትዋለ ገቢል ፍራሕዎ ለቕሰንግዋሬ ተማ ኣጀል መስታምር መዳይንከ ኣተክሪ። ሓየት እንተ ምን በዲርካ ብኣማን፣ ኣማን፣ ኣማን ኣጋሕካሁ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ። ሓየት እንተ ኣዜማ። ሓየት እንተ፣ ሓየት እንተ፣ ሓየት እንተ ዓውቴካ ትገብር። ከማ፣ ከማ፣ ክማንዋይ ካረፈዩ ደሻባይ። ወትባይ በጠት መንዳላይ። ኣከማ፣ ከማ፣ ክማንዋይ ካረፈዩ ደሻባይ። ኣክማንዋይ ካረፈዩ ደሻባይ።